እቲ ዘምጻናልክን ጊፍት ኣይፈተኽንኦን ዲኽን? ናይ ምንታይ ጊፍት እዩ እዚ? ኣዋርቕ ኮይና ካብ ኣክሱም ጁለሪ ኦርደር ጌርናልክን ኣያትዎን? ኣዋርቕ! እሞ ኸዓ ካብ ኣክሱም ጁለሪ ኣይመጸናን ዘን ደቂ። ሰላም ሰላም፣ መርሓባ፣ መጺና ኣለና። ኣውሶም ጆሎሪ፣ ካብቲ ጽቡቕ ነገርና ኩሉ ግዜ ኣብ ሰዓትናን ግዜናን ንዓማዊልና ነረክብ። ርሑስ ኣውደ ኣመት ግበረልና። ምርጫኽን፣ ምርጫኹም፣ ምርጫና ኣውሳም ጆሎሪ። ኣውሳም ጆለሪ መሸጣ ወርቂ ንኹሎም ምእመናን ክርስትና እንቋዕ ጸመ ልጓም ፈትሓልኩም። በብዓይነቱ ውሕሉል ቅርጺ ዝተሰርሐ ስልማት ወርቁ ኣዳልዩ እንሆ ንበረከት እናበለ ንኹልኹም ደለይቲ ጽቡቕ መልእኽቱ የመሓላልፍ ኣሎ። ኣውሳም ጆለሪ መሸጣ ወርቂ። ገይሩ የኸንድዶ የኸንድዶ ጃኖ መፅኦም ጃኖ መፅኦም ኣንበሳ ዱር ፍርሕ ገፆም በትሪ ምስየ ኣነ ክብል ኢለ ፅምዶ ተኸቲለ እሞ ናብ ኤሪትራ ሓልፍ ሰጒመ ኣታ ሓድነትና ፍቕሪ ተሰኪመ ድኻ ምራኽ ስጋ ኣብ ኳብላዕ ስዩማየ ድኻ ሰብኣይ ንዓይንኻ ጽላእ ስዩማየ ቁልቁለት ትገምጠል ክእምኒ ስዩማየ ንስኺ ዶ ንሓዳር ትኾኒ ስዩማየ ኣይነሳን ድያ ኣይንሳን ኣይነሳን ድያ ኣይንሳን። መራጉዝ ማይ ጫዕዳ ተኸይድካ እንካ ጨማ ብሉኻ እንካ ሜሴ። ቋሓይን ዓይላ ጉንደ ተዓረዛ ደንበላስ ተኸይድካ እንካ ጨማ ብሉኻ እንካ ጸባ ስተ። ጽልማ ተመጻኻ ቆልዓ ሽረ ክብላ ቆልዓ ዓብዪ ዓዲ ቆልዓ ተመን ክብላ ቆልዓ ዓብዪ ዓዲ ይስዕር ኣኸለ። ቀደም ጨካኒ ኣይነበረን። ኣቦታትና ከዓ ኣቦ ጥራይ ኣይኮንኩምን ነርኩም፣ ኣቦይ በይነይ ኣይኮንኩምን። ኣቦ ጸንዓ ደግለ ምሉእ ድፍን። ኣቦ በይነይ ኣይኮንኩምን ነርኩም፣ ኣቦ ጫዕላ ህዳድም፣ ኣቦ ምሉእ ድፍን። ኾደ ሕምባሻየ፣ ኾደ ሕምባሻየ፣ ኾደ ሕምባሻየ፣ በጃኹም በጃኹም ተቐበሉ ጋሻየ፣ ተቐበሉ ጋሻየ። እዞም ደቂ ጸጊብና ዶ በሊዕና? ጸጊብና፣ ጸጊብና። ዝበላዕናሉ ሓሸው ንበለሉ እዩ። ላለ ላለ ላለይ ላለ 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 ላለይ ቤት ፀብሒ ፅራይ ዝሓለፈ። ሰላም ንዓኹም ይኹን ተኸታተልቲ ህድመና ነባሪት፣ ከመይ ቀኒኹም? ኣብ ዘለኹሞ ሰላምን ጥዕናን ክትህልዉ እናተመነና፣ እንሆ ንሎሚ ድማ ፍሉይ መደብ ሒዝና ቀሪብና ኣለና። ክትከታተሉና ብኽብሪ ይዕድም። ከምዚ ትከታተልዎ ዘለኹም ድማ እዚ ስቱድዮና ምውቕውቕ ኢሉ በዞም ትርእይዎ ዘለኹም መንእሰያት ኣዝዩ ፍሉይ ዝኾነ መደብ ኢና ሒዝና ቀሪብና ኣለና። ቅድሚኡ ግና ኣብዚ ምሳና ኣብዚ ኣብ ስቱድዮ ተረኺቡ ዘሎ ንባህልና ዓቂብዎ ጥራሕ ዘይኮነ ኣብኡ እውን ነቢርዎ ዝኸይድ ዘሎ ኣያና ስነ ጥበበኛ በርሀ ጊለ መሸሽ እዩ ምሳና ኣብዚ ስቱድዮና ተረኺቡ ዘሎ። መሸሽ ከም ንፈልጦ ኩላትና ባህልና ኣብ ምዕቃብ፣ ባህልና ከም ዘለዎ ኣብ ምቕጻል፣ ዳርጋ ክራር ኢሉ ካብ ድሕዝ ክሳዕ ሕጂ ዓቂብዎ ዝርከብ ዘሎ እዩ። እንሆ ድማ ንሎሚ ኣብዚ ስቱድዮና ናይ ሎሚ ዕዱም ጌርናዮ ኣለና። መሸሸይ እንቋዕ ደሓን መጻኻ። እንቋዕ ደሓን ጸናሕኹም። ንሎሚ እንታይ ኢኻ ኣዳሊኻልና ዘለኻ? እንታይ ድዩ፣ ኣብ ኢድና ዘሎ ሰይጣን ኣይከኣሎ እዩ። ንሕና እቲ ባህሊ ናይ ዓድና ንእሽተይ ከለና ካብ ክንዳኹም ከለና ንጭፍሮ ዝነበርና ጨፈራ ዝበሃል ንዕኡ እናጠፍአ ስለ ዝኸይድ ዘሎ መዘኻኸሪ ቀደም 92 ኣብ ካሴት ኣስፊረ እየ። ግን ሕጂ ኩሉ ግዜ እንድሕር ተሓዲሹ ከዓ ነዞም ሓደስቲ ወለዶ ከዓ እቲ ባህልና ንኸይጠፍእ ኢና ክንጭፍር መፂና ዘለና። ተቐቢልኩም ከ ትኽእልዎ ዲኹም? በቲ ዝዓበኹምዎ ከባቢ ኸ ኣብ እንዳ መርዑ፣ ኣብ ወጋሕታ መርዓ እዩ ዝጭፈር። ከምኡ ትገብሩ ነርኩም ዶ? እሱ እየ ክሓተኩም። ሕጂ ባይ ሃገረሰብ ተኮይኑ ጨፈራ ዘይፈልጥ የለን። ስለዚ ትፈልጥዎ ዲኹም ጨፈራ? ንፈልጦ ኢና። ጽቡቕ። ንኽኢልና ዘይኮነ ደርጎስጎስ ከይትብሉ ጽሩያት ዲኹም? ከምቲ ቀዲሙ ዝወፀ? ጀዋ ጀዋ። ኣሞ መምሕሸ። ሰዶ። ግርም። ውባ ስዮማየ፣ ስዮማየ። ስዮማየ። ውባ ስዮማየ፣ ስዮማየ፣ ንዕ ስዮማየ። ውባ ስዮማየ፣ ስዮማየ። ስዮማየ። ውባ ስዮማየ፣ ስዮማየ፣ ስዮማየ። ውባ ስዮማየ፣ ስዮማየ። ስዮማየ። ዓድን ኢለ ሓዲር ገረና። ስዮማየ። ሰበይቲ ኢለ ሓቒፈያ ጋውና። ስዮማየ። ርእይ ተበልክዋ ጨጓር ኮይና። ስዮማየ። ዓድን ኢለ ሰኽቲ ተሸክና። ስዮማየ። ኣብ ሸውዓተ ልበይ ተበቲና። ስዮማየ፣ ስዮማየ። ስዮማየ። ስዮማየ፣ ስዮማየ፣ ስዮማየ። ስዮማየ፣ ስዮማየ። ስዮማየ። ዘይክንፊ ትኸይድ ደሊሎ። ስዮማየ። ዘይሓዊ ትረስን ደመቕሎ። ስዮማየ። ዘይዓዱ ዝኸብር መን ኣሎ? ስዮማየ። ስዮማየ፣ ስዮማየ። ስዮማየ። ስዮማየ፣ ስዮማየ፣ ስዮማየ። ውባ ስዮማየ፣ ስዮማየ። ስዮማየ። ንእሽተይ ላኾታ መእተው ስገም። ስዮማየ። ኣረጊት ሰበይቲ ጥራይ መርገም። ስዮማየ። ኣረጊት ሰብኣይ እውን ጥራይ መርገም። ስዮማየ። ነዚኦም ክልቲኦም እንታይ ምግባር? ስዮማየ። ሰኪዐ ሰፊኻስ ንማይ ሓባር። ስዮማየ፣ ስዮማየ። ስዮማየ። ስዮማየ፣ ስዮማየ፣ ስዮማየ። ውባ ስዮማየ፣ ስዮማየ። ስዮማየ። እሺ መሲሉኒ ኣበ ነፍሰይ። ስዮማየ። ሰብ ሓደሩኒ ብቕምሸይ። ስዮማየ፣ ስዮማየ። ስዮማየ። ስዮማየ፣ ስዮማየ፣ ስዮማየ። ስዮማየ፣ ስዮማየ። ስዮማየ። እሺ መሲሉኒ ዝጠምጠሙ። ስዮማየ። ሰብ ካብ ገዱ ገልጠምጠሙ። ስዮማየ፣ ስዮማየ። ስዮማየ። ስዮማየ፣ ስዮማየ፣ ስዮማየ። ስዮማየ፣ ስዮማየ። ስዮማየ። ከምዚ ሕጂ ጎረሮይ ላሕቲቱ። ስዮማየ። ጸወታስ ኣነ እንድየ ባቱ። ስዮማየ፣ ስዮማየ። ስዮማየ። ስዮማየ፣ ስዮማየ፣ ስዮማየ። ዋ ስዮማየ፣ ስዮማየ። ስዮማየ። ኣብዚ ዓዲ ክልተ ሓሰውቲ። ስዮማየ። ኣብቲ ቃላይ ሰለስተ ዓለቕቲ። ስዮማየ። ከመይ ጌርና ጽሩይ ማይ ክንሰቲ? ስዮማየ፣ ስዮማየ። ስዮማየ። ስዮማየ፣ ስዮማየ፣ ስዮማየ። ዋ ስዮማየ፣ ስዮማየ። ስዮማየ። ምዕንጅሉ ሓወይ ምዕንጅሉ። ስዮማየ። ንዓግደፍ ሰበይትኻ ሓሉ። ስዮማየ። ከመይ ገይረ ሰበይተይ ክሕሉ? ስዮማየ። ሓደ መጽእ ሻሂ ተፍላሓሉ። ስዮማየ። ሓደ መጽእ ሻሂ ተፍላሓሉ። ስዮማየ። ሕልፍ ኢላ ማእሲ ተንጽፈሉ። ስዮማየ። ጽንሕ ኢሎም ስርሖም ይገብሩ። ስዮማየ፣ ስዮማየ። ስዮማየ። ስዮማየ፣ ስዮማየ፣ ስዮማየ። ዋ ስዮማየ፣ ስዮማየ። ስዮማየ። ቆጽሊ ሓቢ ጸሊም ታየጽልል። ስዮማየ። ዋና ፈትየን ኢልካ ሓውካ ኣይተቕልል። ስዮማየ። ስዮማየ፣ ስዮማየ። ስዮማየ። ስዮማየ፣ ስዮማየ፣ ስዮማየ። ዋ ስዮማየ፣ ስዮማየ። ስዮማየ። ቆጽሊ ሓቢ ጸሊም ጫፉ ጫፉ። ስዮማየ። ሓሳዊ ሰብ ውርደት እያ ትርፉ። ስዮማየ፣ ስዮማየ። ስዮማየ፣ ስዮማየ፣ ስዮማየ። ኡባ ስዮማየ፣ ስዮማየ። ስዮማየ። ኡባ ስዮማየ፣ ስዮማየ። ኣጆኹም። ስዮማየ። እዚ ፍቕሪ ከማይ ዶ ገብረኩም? ስዮማየ። ንዓይስ እምበር ሕሉፍ ይገብረኒ። ስዮማየ። ሰብ ዘይብሉ ሩባ የውርደኒ። ስዮማየ። ነጸላይ ቀንጢጡ የዕብደኒ። ስዮማየ። ወዲ ማርያም ገዛ ይወስደኒ። ንዕስዮማየ፣ ስዮማየ። ስዮማየ። ንዕስዮማየ፣ ስዮማየ፣ ስዮማየ። ኡባ ስዮማየ፣ ስዮማየ። ስዮማየ። ኣንስቲ ኣለዋ ኣብ ዓድና። ስዮማየ። ነብስኻ ሓጺበን ትሳለማ። ስዮማየ። ብዘይ ሓዊ መጎጎ ዘርስና። ስዮማየ። ብዘይ ሕማም ሰብኣይ የማስና። ስዮማየ። ነብስኻ ሓጺበን ትሳለማ። ስዮማየ። ንዕስዮማየ፣ ስዮማየ። ስዮማየ። ንዕስዮማየ፣ ስዮማየ፣ ስዮማየ። ኡባ ስዮማየ፣ ስዮማየ። ስዮማየ። ኣንስቲ ኣለዋ ኣብቲ ዓዲ። ስዮማየ። ብጥራጠን ኮይኑ ጎዳጉዲ። ንዕስዮማየ፣ ስዮማየ። ስዮማየ። ንዕስዮማየ፣ ስዮማየ፣ ስዮማየ። ኡባ ስዮማየ፣ ስዮማየ። ስዮማየ። እንተበልኩ ንሰጋሉ። ስዮማየ። ሰብኣይ ሰበይቲ ይቋመሉ። ስዮማየ። ጽምዲ ብዕራይ በኺሮም ወዓሉ። ንዕስዮማየ፣ ስዮማየ። ስዮማየ። ንዕስዮማየ፣ ስዮማየ፣ ስዮማየ። ኡባ ስዮማየ፣ ስዮማየ። ስዮማየ። ድኻ ምራኽ ስጋ ኣኳ ብላዕ። ስዮማየ። ድኻ ምራኽ ስጋ ኣኳ ብላዕ። ስዮማየ። ድኻ ሰብኣይ ንዓይንኻ ጽላእ። ንዕስዮማየ፣ ስዮማየ። ስዮማየ። ንዕስዮማየ፣ ስዮማየ፣ ስዮማየ። ስዮማየ፣ ስዮማየ። ስዮማየ። ሩባ ሩባ ተኺለያወይ። ስዮማየ። ኣቦይ ቀሺ ባሪኽኩም ሃቡኒ። ንዕስዮማየ፣ ስዮማየ። ስዮማየ። ንዕስዮማየ፣ ስዮማየ፣ ስዮማየ። ኡባ ስዮማየ፣ ስዮማየ። ስዮማየ። ኣለዋኒ ኣርባዕተ ሰበይቲ። ስዮማየ። እታ ሓንቲ ወላዲት ቀያሕቲ። ስዮማየ። ካልኣይቲ ወላዲት ጸለምቲ። ስዮማየ። ሳልሰይቲ ተብልዕ ተስቲ። ስዮማየ። ራብዐይቲ ተማኽር ተዛቲ። ንዕስዮማየ፣ ስዮማየ። ስዮማየ። ንዕስዮማየ፣ ስዮማየ፣ ስዮማየ። ኡባ ስዮማየ፣ ስዮማየ። ስዮማየ። ቆልሕ እንተበልኩ ንመጣሎ። ስዮማየ። እንጣጢዕ ይጠሓን ጣፍ ይቑሎ። ስዮማየ። ንዕስዮማየ፣ ስዮማየ። ስዮማየ። ንዕስዮማየ፣ ስዮማየ፣ ስዮማየ። ኡባ ስዮማየ፣ ስዮማየ። ስዮማየ። ከመይ ኢኹም የሕዋት ብሓበራ? ስዮማየ። ዜናኹም ከውፅኣልኩም ሌላ። ስዮማየ። ሓፀርትን ነዋሕትን ከም መሸላ። ስዮማየ። ቀያሕትን ጸለምትን ከም ሽምብራ። ስዮማየ። ዘይትኣክል ንስኹም ዘይብላ። ንዕስዮማየ፣ ስዮማየ። ስዮማየ። ንዕስዮማየ፣ ስዮማየ፣ ስዮማየ። ኡባ ስዮማየ፣ ስዮማየ። ስዮማየ። ይኣኽለና ሕጅስ ይኣኽለና። ስዮማየ። ሓምየን ድዮም ዋጣ ከይብሉና። ስዮማየ። እሞ እንተበሉና ተበሉና። ስዮማየ። 55 ይኽሕሱና። ስዮማየ። ክንዲ እንወሲኽና ገዝቢ ጓና። ንዕስዮማየ፣ ስዮማየ። ስዮማየ። ንዕስዮማየ፣ ስዮማየ፣ ስዮማየ። ኡባ ስዮማየ፣ ስዮማየ። ስዮማየ። ዓዲ ቀይሕ ዘለዋ ክልተ። ስዮማየ። መንደፈራ ዘለዋ ሰለስተ። ስዮማየ። በቲ ኸረን ዘለዋ ንኣርባዕተ። ስዮማየ። ኣብ ማሳዋ ዘለዋ ሓሙሽተ። ስዮማየ። ኣብታ ሰማይ ዘለዋ ሽዱሽተ። ስዮማየ። ኣብ ኣስመራ ዘለዋ 10። ስዮማየ። ከምፀአ እንዶ ከም እኽሊ ሸሚተ። ስዮማየ። ኣበያኒ ተማጒተ። ስዮማየ፣ ስዮማየ። ስዮማየ። ስዮማየ፣ ስዮማየ፣ ስዮማየ። ስዮማየ፣ ስዮማየ። ስዮማየ። ኣሜሪካ እንተ በልኩ ሸነን። ስዮማየ። ኣብ ኤሮጳ እንተ በልኩ ሸነን። ስዮማየ። ኣብ ኣፍሪቃ እንተ በልኩ ሸነን። ስዮማየ። በቲ ኤስያ እንተ በልኩ ሸነን። ስዮማየ። መሲልወን ሰብኣየን ዝኾነን። ስዮማየ። ተሓጒሸ ናብ ሰለፈን ሸነን። ስዮማየ፣ ስዮማየ። ስዮማየ። ስዮማየ፣ ስዮማየ፣ ስዮማየ። ዋ ስዮማየ፣ ስዮማየ። ስዮማየ። ኣባ ግንባሕ ዘይግራቱ ኸልን። ስዮማየ። ሕማቕ ሰብኣይ ናብ ሻርሙጣ ዘልን። ስዮማየ። ጓል ሻርሙጣ ዘይብልኪ ኣማኒ። ስዮማየ። ካብ ጣውላ ወዲቕኪ ሕጻ ኹኒ። ስዮማየ። ኣብ ቁልቁለት ትገምጠልኪ እምኒ። ስዮማየ። ንስኺ ዶ ንሓዳር ትኾኒ። ስዮማየ። ብሩታ በሽቲ ኣራዘሎኒ። ስዮማየ። ስዮማየ፣ ስዮማየ። ስዮማየ። ስዮማየ፣ ስዮማየ፣ ስዮማየ። ስዮማየ፣ ስዮማየ፣ ስዮማየ። ስዮማየ፣ ስዮማየ፣ ስዮማየ። እንድዕልካ መሓዛ ተልዩካ። እንድዕልካ መሓዛ ተልዩካ። እንድዕል መሓዛ ወዳ። እንድዕል መሓዛ ወዳ። እዛ ማንቲለ። ኣይንሳንዱ። ኣይነሳንድያ። ኣይንሳንዱ። ኣይነሳንድያ። ኣይንሳንዱ። ኣይነሳንድያ። ኣይንሳንዱ። ኣይነሳንድያ። ኣይንሳንዱ። ኣይነሳንድያ። ኣይንሳንዱ። ሓደ ንሓደ። ኣይ ሓደ እንዲኻ። ሓደ ንሓደ። ኣይ ሓደ እንዲኻ። ሓደ ንሓደ። ኣይ ሓደ እንዲኻ። የቐንየልና፣ ክንዲ ብዙሕ ረእይዎ። ንበሩ። ዝጎረረና ጥልል ክነብሎ እስከ ኣብ 70 ሰዓት። ኣብ ምድሪ ሓቂ ሰብኣይ ጥሪት ክልኣና ድውርውር ኣብሎ ዝወደ። እሺ። ወዋ። ይበራ ዳ፣ ቆሪ፣ ቆሪ። ኣኸለ። ትላዋ፣ ሩይ። ጉዕሽ። ኣኸለ ርሑስ ልደተ ጥምቀት ይግበረልና። ኣሜን፣ ኣሜን። ቅዱስ ይግበረልና። ኣሜን። ኣብ እንዳ መርዑ ኸዓ ከምዚ መልክዑ ስዋ እንዳሰተኻ እንዳጨፈርካ እቲ መልክዕ ናይ እንዳ መርዑ። ስማ ቅዱስ ቅዱስ። ጥዑም፣ ጥዑም፣ ጥዑም። ጥዑም። ጥዑም ኣብኩም፣ ጥዑም ኣብኩም። ያኽሎ እስከ እስቲ፣ እስቲ። ይበል፣ ይበል። ጥዑም። ስተይ፣ ስተይ እስከ። ስተይ እስከ ጎርዳ ዓብልዎ። አ? ጥዑም። ኣለ። ዝኸበርኩም ተኸታተልትና፣ ከም እትሪእዎ ዘለኹም እዚ መደብ፣ ውዕውዕን ድሙቕን እዩ ዘሎ። ኣብዚ መደብና ከዓ መንጎ መንጎ፣ ንመሸሽ ዝሓቶ ሕቶታት ኣለዋኒ። መሸሽ፣ ካብ ዝዓዲ ካብ ትወፅእ፣ 43 ዓመት ጌርካ ኣለኻ። ግን እዚ ኩሉ እንዳኸድካ ድማ እቲ ባህሊ ናይ ምዕቃብ፣ ነቲ ባህሊ ልዕሊ እቲ ኣብዚ ዝነብሮ ዓቂብካዮን፣ ሒዝካዮን ትኸይድ ኣለኻ እሞ እንታይ እዩ እዚ መበገሲኡ? ካብ ምንታይ እዩ ዝብገስ? እንታይ ድዩ ሕጂ እቲ ፅቡቕ ነገር ሲ ኣነ ስጋብ ወዲ 20 ዓመት፣ ወዲ 20 ዓመት እየ ወፅየ። ኣብ ሃገር ሰብ እየ ነይረ። ግን ንኣሽቱ ከለና ጨፈራ እንዳበልዑ ከምዚ ሕጂ ጨፍሩ ዓበይቲ ኣሕዋትና ክጭፍሩ ከለዉ ፈቐዶ እንዳበልዑ ንኸይድ። ሕጂ ቁቁሩብ ተውህቦ ናይ ሚሞሪ እቲ ምጽናዕ ሰማዕክዎ ኣይርስዕን እየ። ሕጂ ጽቡቕ ነገሩ ከዓ ስደት ወፂኻ እውን ነቲ ባህሊ ዝዓበኻሉ ኢኻ ትዝክር እምበር ካልእ ክትዝክር ኣይትኽእልን ኢኻ። ሕጂ መስገኖ ኣብኡ እየ ዝቃለስ። ብኡ እየ ተፈሊጠ፣ ብኡ እየ ክቕፅል ዝደሊ። ባህሊ መሰረት እዩ። ኣቦ ቀሺ እንታይ ይብሉ? ንዘረባስ ኣውሎ ዘበሰማያት መጥመሪ ኢሎም። ካብ ባህሊ ወፂኻ ትገብሮ ነገር ኣይዕውተካን እዩ። ባህሊ ተሒዝካ ግን ሕብረተሰብ ሒዝካ ኣለኻ ማለት እዩ። ሕጂ ህዝቢ ኤርትራ ብምሉኡ ፈትወኒ የኽብረኒ። ብምንታይ? ነታ ዓቕመይ፣ ዓቕመይ እኳ ውሑድ ተኾነ ከምተን ካልኦት ዘይኮነ፣ ነታ ዓቕመይ ግን ነዃዕ ዝርከባ ትቑነን እዩ። ንዓ ሒዘ ኣለኹ። ከማ ገርካ እምበር ጸሎት ወላዲ ከኣ ኣሎ፣ ዓብዩ። ሕጂ ኩሉ ነገር ከኣ ደሓር ከኣ ወዲ ሰብ ኮይኑ ኢንሳይድ ክህልዎ ኣሎ፣ ውሽጣዊ ጽባቐ። እንታይ እሱ? ንሰብ ክትብድል የብልካን፣ ተባኣሳይ ክትከውን የብልካን። ኣቦታትና እንታይ ይብሉ? እዝኒ ሰሚዓት ዘይተንፍስ ርእሲ ምተተኮሰት ይብሉ። ኣብቲ ናይ ካህናት ዘረባ ደኣ ኣለኹ እምበር፣ ደሓን። በዚኣ ሰሚዕካ በዚኣ ተንፍሳ። ዝኾነ ሰብ ሕማቕ ክዛረበካ ይኽእል እዩ። ሕማቕ ሰብ ሃመማ ኣብ ቁስሊ እዩ ዝዓልም። ሕማቕ ሰብ ከዓ ነታ ክፋእ ናትካ ኣለሃካ ኢሉ ንዓ ኣይትንኮ። ሕጂ እቲ ክፉእ ሰብ ክትሕዘሉ ይብልካ ማለት ሸለል እናበልካ ክትከይድ ኣለካ። ንምንታይ? ንዓኻ ከጥዕመልካ። ሕጂ ኣነ ጽቡቕ ናተይ ዝኾነ ዓለም ከይድ፣ ኣሜሪካ ከይድ፣ ኤውሮጳ ብምሉኡ ኣብቲ ማሕበረ ኮማት ኣብኡ እየ ዝጻወት ምስኦም። ካርታ ጻወት ምስኦም፣ ቢላርዶ ጻወት ምስኦም። እቲ ህይወተይ ከምኡ እዩ። ሕጂ ኣብ ዝኾነ እንዳ መርዓ ኹን እዚ ጨፈራ ዝብለካ ዘለኹ ኣብ በዓል ካሊፎርኒያ ሳንታ ሮዛ ሲ ዓርቢ ዓርኪ ሕሉፈት ንሓድር፣ ቀዳም እቲ ቀንዲ መርዓ፣ ሰንበት ሓማውቲ ይጭፍረሎም ከምዚ ሕጂ ዝበልኩም። ሕጂ እታ ስራሕ ደሪፈ ንክኸይድ እየ። ኣብ ኢድና ዘሎ ሰይጣን ኣይከኣሉ። ጨፈራ ጨፈርኩሎም። ምስኦም ሕክያ ተነገርኩም፣ ዋላ ሓንቲ ጸገም የብሉን። እንታይ እዚ? ፍቕሪ ተጥሪ ምስ ህዝብ። ኣብ ሳን ፍራንሲስኮ መርዓዊ ረሲዐ ኣለኹስ፣ ካሊፎርኒያ ማለት ሳን ፍራንሲስኮ፣ መርዓስ ሆቴልስ በዓል ሰለስተ ኮኸብ፣ 300 ዶላር ንለይቲ። ዓርቢ መፂአ ቀዳም ሰንበት፣ ሶኒ ቸክ ኣውት ዝገብር። ሰለስተ ለይቲ 900 ዶላር እዩ። እዚ ወዲስ ኣነ ኩሉ ፈታዊ እየ። ንምንታይ ኣብዚ ሆቴል እዚ እትወኒ ኢለ ይፅውዖ። ኣነ ኣብዚ ይድቅስን እየ። ይህ መሸሽ ከፊት ታኸፍላ በርቲዑኒ እምበር። ትዋግኡ ፈልጦ ከይደ። እዚ ኣትኛ ንዓኻ፣ እዚ ኣነ እዚኣ ሓገዝ ዝኾነካ፣ እዚ ዕድመ ሕሰብ ኣብዚ ኣይድቅስን እየ። እንታይ ደኣ ኣለዉ ንዕረፍተይ ቤተሰብ ኣለዉ፣ ምስ ሰብ ንኸይድ ኢለ። ኣብ ሳን ፍራንሲስኮ ወዲ ሓወቦይ ኣሎ፣ ማቴዎስ ዮሃንስ ዓሰብ ሬስቶራንት ዝብል ዌልካም ኢሉ ዝቕበለኒ። ምስኡ ሰለስተ መዓልቲ ምስኡ ደቂሰ። እታ መርዓ እቲ ወዲ መቑሽሽ እንተ 100 እንተ 200 ቴንክ ኢሉ መርዓ ምስ ሓለፈ ሂቡኒ። ሕጂ እዚ ኮመን ሰንስ ዝጥቀም ኣለካ፣ ትተዓጸፍ፣ ቅንዕና ክህልወካ ኣለዎ። ሰብ ንትፈልጦ ዶ ትሸጦ ብሉ ኣቦታትና። ንሰብ ክትብድሎ እውን የብልካ። ዓረብ እንታይ ይብሉ? ለው ሳሕበክ ዓሰል ማ ተልሓሱ። ሽሕ እኳ መዓር ዝኾነ ዓርክኻስ ኣይትልሓሱ። ሓቂቑ ከይውዳእ። ክትተሓላል ኣለካ ማለት እዩ። ካልኣይ ነገር ኣብ እግሪ መገድና ናይ ኣቦታትና ክነግረኩም፣ ኩሉ ግዜ ደርሆሲ መሸላ ይኹን ስገም ስርናይ እንድሕር ሰጢሓ መፅያ ብንጭር ስራሕ እዩ። ከት ተመንቆሳ፣ ከት ተወስተራ፣ ሰይጣን። ኢለ ሰበይቲ ተረግባ ሰብኣይ ሰይጣን ደፊኣቶ ዝኽለ ኢሉ ይፃረፋ። ሓሲባ ሓሲባ ኣነሲ ዘይፈለጥኩ እምበር ዘመድ ኣለኒ ሸይጣን ዝበሃል። ክደልዮ ኣለኒ ክኸይድ ኢላ በረኻ ትኸይድ። እቲ በረኻ ክትከይድ ተረኣያ ሸይጣን ካብ ፀንሓ እንታይ ትኾንኪ ኢኺ? ኣነ ደርሆ በሃል። እንታይ ደኣ ኣምፂእኩን ኣብዚ ዘመደይ ክደሊ? ዳኢተ መን ደኣ ዘመድኪ? ዛግራ ቆቋሕ ይብላ። ኣይፈንን። ዘመድ ጠፊኡኒ ኣሎ። መን ይበሃል? ሸይጣን። ዳኢተ ስቕ ደኣ ከመይ ጌርኪ ዘመድ ሸይጣን ትኾኒ? ኣነ ኸ ዘይገብሮ ኣሎ ድዩ? እንታይ ደኣ ትገብሪ ስኺ ጓለይ? ፃዕዳ ኣንሶላ ተነፂፋ ሕርኣላ ኣብ ላዕሊ እያ። እኽልኸ ዝሰጥሕዋ ምስ ሓመድ ሕውስ ኣብ ካልእ ኸ እንታይ ትገብሪ? ፈናጅል 12 ተኣኪበን ቡን ክሰቲ ቅርብ ምስ በሉ ነፊረ ከይደ ክልት ሻ ኣይተ ስኽዳ ማዕዘመ ደይኮን እንታይ ደኣ ሓፍተ። ጽቡቕ ጥራይ ክትገብር ኣለካ። ሕጂ ኢሉ ሕጂ ርአ ደርሆ 12 ትወልድ። ሓወቦይ ሕጂ ኣብቲ ሓምለ ሓምለ ቁሩብ ትሰርሕ ስለ ዝነበርና ቁሩብ ሓምለ ብሓምለ እንድዩ ሓወስ መሸላ ዋላ ጥቑ ሕውስ ኢልና 3,000 ቅርሺ ብዙሕ እዩ። ነቲ ፋሚሊ ይድርቢ ነይረ። ንዓሞ በርሀ ወደይ ይብለኒ ሓወቦይ፣ መርሓባ። ተመረቐ ክበጽሓካ ኸኣ እዩ። ዝበጽሕን ዘይበጽሕን ዶ ትፈልጥ? ዋ፣ ከመይ ገይረ ክፈልጥ? ግርም። እምበኣርከስ ዝበጽሕን ዘይበጽሕን ንኽትፈልጥ ኣብታ ናይ ደርሆ እዩ ክምለስ። ደርሆ 12 ትጫጭሕ። መሸላ ትደፍኣልካ፣ ትብድል ዝኾንት ከት የጥፍእኽን፣ ከት ተኾስተራ፣ ሸይጣን፣ ከት ስለ ትረግማ፣ ደንበይ ትበልዕ እያ። ሓደ ብዕራይ ረግጻ፣ ሓደ ሊሎ ወስዳ፣ ካብዞም 12 ሓንቲ ሒዛ ቀቃዳ ትኸውን። ላም ግን ተመረቐ ክበጽሓካ ኣሎ። ሓንቲ ትወልድ። ጸባ ሰቲኻ ከምዚኣ ጌርካ ሓንቲ ምስ ወለደት ከምዚኣ ጌርካ ኣምሲልና ኸዓ ክንሰቲ። ጸባ ሰቲኻ ሽሕ ይኹና ኢልካ ትምረቕ። ደንበ ትበልዕ። ሕጂ ምረቓን መርገም በጽሕ ምዃኑ በዚ ይፍለጦ ኢሉ ንብለካ። ሕጂ ንስኹም ከኣ መናእሰይ ኢኹም፣ በርትዑ፣ ኣፍቅሩ፣ ፍተው፣ ንጓል ኣንስተይቲ ትበድሉ፣ ንዝኾነ ሰብኣይ ትበድሉ። እግዚኣብሄር ይፈልጥ እናበልኩ እየ ዝኸይድ ኣነ። ሕጂ እንዳ ጎራሕ ኣይትመራሕ እዩ። ሰብ ኩሉ ግዜ እንድሕር ከምኡ ኮይኑ ኣምላኽ ከኣ ይሕግዘካ እዩ። ቅንዕና እዚ ዝኾነ ዓዲ ኣነ ተደይረ ዝሓድር ሆቴል ኣይከይድን መፂኡ ኢሎም ከምኡ ትኾን ኣለካ። እዚ እዩ ስራሕና ምስ ተተሓዘ ስለ ዝኾነ፣ ስለዚ ቴንኪዩ ህድሞና ነባሪ ኣብዚ ከም መሰለ ሚድያ ዓብዪ ሚድያ ኣምፂኹም ንፈተውትና ክሕጎሱ ኩሎም የማን ፀጋም ዘለዉ ኤርትራውያን ክሰምዕዎ ዝዓደምኩምኒ ንብምልኦም ሰላም እብል። ርሑስ ሓድሽ ዓመትን ልደትን ጥምቀትን ይግበረልና። ሰሰናዩ ሰናይ ዘመን ይግበረልና። ኣሜን። ራህዋን ስኒትን ይፍጠረልና። የቐንየለይ። ኣሜን፣ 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 ኣሜን። ንሕና እውን ኣዚና ኢና ነመስግነካ መሸሽ፣ ምኽንያቱ እዚ ባህሊ እዚ ዓቂብካ ናባና ናብዞም ንኣሽቱ ተውርሶን ተመሓላልፎን ስለ ዘለኻ ዕድመን ጥዕናን ንምነየልካ በዚ ኣጋጣሚ መሸሸይ። ለዋህ ኢኻ ኸዓ ከም ልምዲ ኸዓ። ኣነ እንታይ እየ፣ ሓደ መዓልቲ ሲ መሸሽ ክንደየናይ ከይትዝክሮ፣ በዛ ዓዲ ሓሙሽተ ዝበሃል ዓዲ ብኡ ከይደ ነይረ መርዓ፣ ይስእል ነይረ እየ ካሜራ ሽዑ። ሕጂ ኣብኡ ካሜራ እንዳሰኣልኩ ከለኹ መሸሽ ከኣ ተዓዲሙ መጺኡ ናብቲ መርዓ። ሕጂ ሓንቲ ደርፊ በል ድረፈልና ገለ ምስ በልዎ፣ መጺኡ ከይዶም ምስ ባንዲ ተረዳዲኡ ደርፊ ደሪፍሎም፣ ደርፊ ከማን ኣይኮነን፣ ማስኻ ኢሎም፣ ኣውሎ ገለ ኢሎም። ኣውሎ ምስ በለሎም ሕጂ መዓስ መጺኦም ዓሲሎም ሸሊሞሞ፣ ደይርሳዕ ሽዓ ኣብታ ዓዲ ቤተ ክርስቲያን ትስራሕ ነይራ እቲ ከባቢ። እተን ዝተሸለመ ብምሉአን እዚኣ ድማ ነዛ ቤተ ክርስቲያን ትስራሕ ዘላ ሞባእ ትኹነለይ ኢልካ ክትበን ኣነ ይዝክር። ብልክዕ። ዘኪርካ ዓዲ ኣሕደሮም ድያ ባህል ኣላታ ዓዲ ራእሰይ ዓዲ በቃ፣ እወ፣ ዓዲ ራእሲ ገለ። ምልእት ነይራ ሓቃ፣ እወ። እወ፣ ሽዑ እተን ዝተዋፅኣ ሽዑ፣ እዚአን ድማ ነዛ ቤተ ክርስቲያን ሞባእ ትኹነለይ ኢሉ ኩለን ዝተሸለመን ክህብ ኣነ ጽቡቕ ገይረ ይዝክር፣ ብኣካል ከኣ ስለ ዝነበርኩ ማለት እዩ። ከምዚ እዩ ባህልና፣ መሸሽ ንባህሊ ይደርፈሉ ጥራሕ ዘይኮነ ይነብሮ እውን እዩ። እዚ ኸኣ መንነትና፣ እዚ ኸኣ መግለጺና እሞ ክብሪ ይሃብካ መሸሸ። እወ። ዳሰተና በሉ፣ ጎርዳዕ እስከ በሉ፣ ጎርዳዕ በሉ። ዝኸበርኩም ተኸታተልትና፣ መደብና ገና ቀጻሊ እዩ ዘሎ። ምናልባት እዚ ዕላል ኣባይ ናብ መሸሽን ጌርናዮ ኣለና። ኣብዚ ድማ ነዚ ስቱዲዮና እዚ ከማዕርጉን ከጸብቑን ምሳና ካብ ዝተፈላለዩ ቦታታት ዝመጹ መንእሰያት ኣሕዋት ኣለዉ። ከተላልዩና። ሽመይ ሜሮ ብርሃን ይበሃል። ዝመጻእኩሉ ቦታ ኣስመራ እዩ። ኣስመራ። ኦኬ፣ ሜሪ። ኣነ ኸዓ ሽመይ ዓብለል ብርሃነ ይበሃል። ካብ ዞባ ደቡብ ንኡስ ዞባ ሰንዓፈ። ዝያዳ ዞባ ሰንዓፈ ብባህሊ ኣዝያ ሃብታም ዓዲ ምዃና፣ ጎልጎል ስመጃና፣ እንዳ ኣቡነ ኣንበስ ዘይፈልጦ የለን። እወ። ሓቂ ሓይሽ ከምቲ ዓዲ ኣይኮናን። እወ። በዓል ኣነ ዝያዳ ሕጂ ንበዓል መሸሽ ክትሪኦም ከለኻ ዝያዳ ትቐንእ። ኣነ ኸ ብዓቕመይ እንታይ ክገብር ኣለኒ ኢልካ ትሓስብ። እቲ ንዓና ትልእከና ነገር ትነግረና እሞ ብዓቕምና ኸኣ ገለ ንፍትን። የቐንየለይ። ኦኬ፣ ጽቡቕ። ሰንዓፈ ሲ ልዕሊ ኩሉ ሃብታም ዓዲ ገርመቲ ምስራት፣ ዓዲ ነጋሽ ሳግላ፣ ዓዲ ጣዕመ ደስታ እዩ። ክንደይ ሊቃውንቲ ለባማትን ዘፍረየ እዩ። ሕጂ ባዕሉ እቲ መሬት ኣርት እዩ፣ ባህሊ እዩ። ሕጂ ኩሉ ግዜ ናታቶም ኢና ኣሰር ንተናኽፍ ዘለና እምበር፣ ሽመያና ጓል ጎልጎል ሕፍሲ፣ ካብ ንዑል ተቆልዓ ወዲ ቀሺ፣ ካብ ዘንጉራዕ እምባላ ሓማሲ ኢልካ፣ መንደፈራ ጓል ኩደ ፈላሲ ኣሎ ግጥምታት ዝግበር። ሕጂ ጎልጎል ስመጃና ምሕዳረይ፣ ሃብኒ ድራረይ ሃብኒ ድራረይ። ሕጂ እሱ ዓዲ ባህሊ እዩ፣ ከም ዝበልካዮ፣ ንእሽተይ ኢኻ፣ ሕጂ ኸዓ ተርክበሉ ኢኻ። ዓዲ ሊቃውንቲ፣ ዓዲ ኣያታትና እዩ እሞ፣ ስለዚ ንፋዕ፣ ሕጂ እውን ተርክበሉ ኢኻ፣ እምበርካ ናብ ቀሺ ገጽካ እዩ ጭሕምኻ ሓራይ፣ ናባኻ። ኣነ ኸዓ ሳይሞን ተስፋ እበሃል፣ ዝመጻእኩሉ ቦታ ኸዓ ካብ ኣስመራ። ኣብ ኣስመራ። ሓራይ፣ ጽቡቕ። ኣነ ድማ ሓድሽ እስቲፋኖስ ዝበሃል፣ ካብ ንኡስ ዞባ ሎጎ ዓንሰባ ምምሕዳር ከባቢ ሊባን መፅየ ማለት እዩ። ኦኬ፣ ጽቡቕ። ስመይ በረኸት ዮሃንስ ይበሃል። ዝቕመጠሉ ኣስመራ። ኣስመራ። ኣነ ኸዓ ሰሎሙን ባህታ ይበሃል። ካብ ዓዲ ቀይሕ፣ ንዞባ ዓዲ ቀይሕ ማለት እዩ። ማኣለውያ ትበሃል ዓዲ እየ መፅየ። ዓዲ ተመልሶ ቀለተ። ዋ፣ መንደፈራ ዓረት፣ ዋ። ኣነ ኸኣ ኣኻቢ በጢኻ ትብለኒ። ዋ፣ ናባኻ እንዲ። ሳራ፣ ካብ ኩሉ እኒኣ። ንስኻ ናይ ኩሉ ኢኻ። ኣነ ኸኣ በርሀ ገለ በዓል ዓዲ ባሕሮ ከይዓንበበ ዝመስል ከም ዳዕሮ ከም ሚካኤል ግርማ ዝዓሰሎ። ሰይ። ረኽብ ተበልክዎ እንዳ ከማሮ ዋንጫ ክበለለይ ተበልክዎስ ቅርሺ ገበረ ብል ወዲ ምሂርካ። ቆልዓ ማጫዕዳ፣ ቆልዓ ዱኻላ፣ ዓዲ ተበሎም ዓሸ። ዓደ ወዲ ምሂርካ ዝበሃል ነይሩ። ዓዲ በርሀ ዓይኖም፣ ማሰኛታት በርሀ ዓይኖም፣ ኣቶ ተበሎም ዓሾ፣ ስለዚ ዓዲ ዃላ፣ ማይላፎ፣ ዓዲ ባሕሮ ዲጋ ሰሞም እየ። ኣነ ኸኣ ንምልላይ ኩለና ክጥዕመና ንኩሉ ህዝቢ ኤርትራ ምስ ሓይልታት ምክልኻሉ ሰላም በሉልና። ኣብዚ ኣብ ስቱድዮና ተረኺቡ ዘሎ ጭራ ዋጣ ሒዙ ድማ ድምፃዊ ቃልኣብ እዩ። ቃልኣብ፣ እንኳዕ ደሓን መጻኻ። ካበይ ኢኻ መጺኻ? ብዝያዳ ኸኣ ባዕልኻ ኣላልየና። እሺ፣ እንኳዕ ደሓን ጸናሕኩም። ኣነ ዝመጻኹሉ ቦታ ካብ ንኡስ ዞባ ማይምነ እዩ ማለት እዩ። ካብኡ መጽየ። ቋሓይን፣ ቋሓይን፣ ውላድ ኣስፋሃለ፣ ውላድ ኣበራ በየነ፣ ደግያት ካሕሳይ፣ ኣደጎልቦ፣ ማይምነ፣ ዓሽረታይ፣ ዓዲ ቀጢና፣ ኩሉ ዓዲ ሃብታም፣ ዓዲ ከብቲ፣ ዓዲ ጅቦ፣ ዓዲ ማጨባ፣ ዓዲ ሰብኣይ፣ ዓዲ ጎበዝ እዩ። ተኩሶም ዘይስሕቱ። ካብ ማይምነ ዓው ኢልካ ትድቆ። ዓዲ ጀጋኑ እዩ። እዋ። መሸሽ፣ ኣብዚ ግዜ እዚ መቸም መንእሰያት ካብቲ ባህሊ እልይ እንዳበሉ እዮም ዝኸዱ ዘለዉ። ሕጂ ከም በዓል ቃልኣብ ዝኣመሰሉ መንእሰያት ዋጣ ሒዞም ገለ ክትርኢ ከለኻስ እንታይ ይስምዐካ? እንታይ እዩ ሕጂ፣ ኩሉ ግዜ ባህልና ይዓንብብ እዩ። እዚኦም ከምዚ ክትርኢ ከለኻ ሕጂ ሓበን ይስምዓካ፣ ትሕጎስ። ንምንታይ? እዚኦም መፂኦም ዘለዉ ሳዋ ዘፍረየቶም እዮም። ያ። ኣብቲ ዕድል እሶም ዝረኽቡ ኣነ ኣይረኸብኩን። ካብ እንዳ መርዔ ስደት ከይደ ኣነ። እዋ። እዚኦም ግን ተሳሒሎም፣ ቅኒቶም ሓልዮም፣ ጸርዮም እዮም። ውትህድርና ቀሊል ነገር ኣይኮነን። ምስ ባንዲ ኮንካ ክትጻወት ከኣ ዓብዪ ዩኒቨርሲቲ እዩ። ሕጂ ዕድል ናቶም እዩ። ዝያዳ ክዕንብብ ይግባእ። እዋ። ናይ ሓቂ እየ። ዝያዳ ክዕንብብ ይግባእ። ሕጂ እዚኣቶም ጽቡቕ ዕድል እዮም ረኺቦም። ክጥቀምሉ ከኣ ኣለዎም። ምክንያቱ እቲ ባህሊ ከይጠፍእ ሓጋጊዝካ እዩ። ንሕና ወዲና ኢና፣ ሕጂ ቀጠፍ ስሒብና ኢና። ኣባኹም ቃሌ፣ ከመይ ዛብላ ዘሎ ወዲና ኢና ገለ ብላ ኣሎ መሸሽ እሞ ከመይ ኢኻ ትግምግሞ ሰኣኸ? እዋ፣ ኣነስ እንድዒ ማሲ ከምዚ እሲ ኣይወደአን ኢለ እየ ድሓስብ። ወዲና ክትብል ተኾይንካስ ቶታሊ ክተብቅዕ ኣለካ፣ ካብ ፍልጠት ይኹን ካብ ዝኾነ ነገር ማለት እዩ። ዝኾነ እቲ ባህሊ ይኹን ወይ እቲ ናይ ዓበይቲ ነገራት ነዞም መንእሰያት ከውርስ እንከሎ ወይ ከመሓላልፍ እንከሎ ሲ ወዲና ኣይኮነን ዝበሃል። ወዲ ኣይኮነን። ዝወደእ ሰብ ሲ ኣየመሓላልፍን ኢለ እየ ዝሓስብ ማለት እየ። ወዲኻ ኣይኮንካን፣ ጌና ኣለኻ መሸሽ። እወ፣ ጽቡቕ እንዲኻ ዘለኻ። ቴንክ ዩ። ጽቡቕ ዘረባ እንድዩ። ኩሉ ግዜ ጻማ ዝበሃል ኣሎ። ትሰርሕ ተኾንካሲ፣ እቲ ዘውጻእካዮ ዘይትመልስ ተኾንካ፣ ግዜ ንበዓል ግዜ ኮይኑና፣ ዋላ ሰሪሕና ተሰራሕና፣ እቶም ዝሰምዑና፣ ገሊኦም ቀሪቦም፣ ገሊኦም ዓዲ ገይሮም፣ ገሊኦም፣ ሕጂ ሓዲግ ዘሪፍና ንኸውን ኢለ እምበር፣ ኩሉ ግዜ ቀደም እዞም ኣቦታትና ክጽውዑ ምጸናሕና፣ ኤርትራውያን ጀጋኑ፣ ኣቶ ተመልሰ ቀለተ፣ ኣቶ ገረመ ብስራት፣ ኣቶ ነጋሽ ሳግላ። ሕጂ ክፍላት ተኽሊ ከዓ በዓል ዓዲ ወርሒ፣ ቆላ እዩ። ሕጂ ኣቶ ገርመሂ ብስራትን ኣቶ ነጋሽ ሳግዳንስ ንግደፎ። ዓራር ክንብል ውዒልና ኣብ ዝኾነ መርዓ ኮነ ኣብ ዝኾነ ሓዘንሲ ትርፊ የለን። ዋላ ሓንቲ ንስዋና ከማን ኣይህቡናን ዘለዉ እዚ ህዝቢ። ይትረፍ ዳ ሕጂ ከይንብል ምስ ክእለቶም ከሎ። ሕጂ ኣብ ሓደ ዓብዪ ውራይ ተራኺቦምስ ኣሻይ ትምህርቲ ሰቕለተሽ ከምዚ ኣነ ሸምጊለ እየ ወዲአ ዘለኹ ዓብዮም ወዲኦም ናብኦም ኣማሕሊፎሞ እዮም። ሕጂ በዓል ካሕሳይ ስምዲ ኢልካ፣ ኣቶ ትምህርቲ ሰቕለተይ፣ ኣቶ ተወሎ መዓሸ ኢልካ፣ እቶም ካብቶም ዓበይቲ እዮም። ኣቶ ነጋሽ ሻግራ፣ ኣቶ ገርመ ብስራት ቀረባ ግዜ እዮም ሞይቶም። ዝነኣሱ እዮም ካብኦም ማለት እዩ። ናብኦም ኣውሪሰ እንዳበሉስ ኣብቲ መርዓ ይርእይዎም ኣለዉ፣ ከማዕዱ እዮም። ፈሊጦም ሕጂ ይብሎም፣ ዋ፣ ሎሚ ደኣ ነጋሽ የለን ድዩ? ገርመዲን ከ የለን ድዩ ተብሎምስ? ነበልኩም ዶ በቲ ሓደ ኮፍ ኢሎም። እንታይ ደኣ ዝሒሎም በቲ ዳስ? ኣይፈለጥኩም እንዲኹም። እንታይ ክፈልጥ? ዓራር ክንብል ውዒልና ፋይዳ ስለ ዘይብሉ፣ ትርፊ ስለ ዘይብሉስ፣ ትም ንበለን ገዲፎሞ። እዋዕ፣ እወ። እቲ ባህልናሲ ብጥቕሚ ሓሲቦሞስ፣ ምስ ክእለቶም ከለዉ ትም ክብሉ ባህልና ከጥፍእዎ። ክፍላት ተኸለ ከ የለን ድዩ? እሱ በዚ ኣሎ። እሱ ሓይሽ። ብድድ ኢሎም ኣብቲ ዕብየቶም እኮ እዩ። ብድድ ኢሎም ማሰ ሰዶ፣ ኣሻይ ትምህርቲ ተሲኡ ኢሎም፣ ክፍላቴ፣ ክፍላቴ፣ ክፍላቴ። ከማይ ኢኻ በዓል ጽቡቕ ጋዕሲ። ክፍላቴ፣ ክፍላቴ፣ ከም ደበና ዝዕቅል ትጋዕሱ። ወርቂ ቀለም ቅባ ቅዱስ ዝሕለብ መልሓሱ። ኣንታ ክፍላቴ፣ ክፍላቴ፣ ገረ መድህንን ብስራትን ካብ መንኮሱ፣ ዓዲ ኣቦና ናባኻ እዩ ተመሊሱ፣ ተስእ ብልዎ። ዋዕ ኢሉ ኸዓ ንሱ ኸዓ ክእለት ኣለዎም ኩሎም። ብድድ ኢሉ ንሱ ኸዓ፣ ተመልሰ፣ ተመልሰ፣ ሓደ ኸ ንስኻ ክንዲ እልፊ፣ ዘይትድፈር ዘለኻያ ሰልፊ፣ መደያይቦ ተውፅእ ኣብ ፀድፊ፣ ኣንታ ተመልሰ፣ ተመልሰ፣ ኣነ ኸ ደኣ ዓረር ክብል ውዒለ ተሲኢነ ትርፊ። ኣለኒ ድኣ ናይ ዘረባ ወልፊ። ኣነ እውን ቀሪበ ኣለኹ ከምኣቶም ቆቢዐ ከስፊ። ትርፊ ስኢና። ግዜ ንበዓል ግዜ ኮይኑ ኢና ንብል ዘለና እምበር፣ እቲ ጎረሮ ኣሎ፣ እቲ ሓቦ ኣሎ፣ ኣሎ፣ ክልተ ሰላሳ እየ ገይረ፣ ቁሩብ ጽንዕን ቋቑመን ሓዊስካ ጀበብ ኢሉ። ኣርባዕተ ወሪዱ ከሳዳ፣ ወርቂ ብሩር ወሪዱ ናብ ከብዳ። ኣነ ዘለ ኢደይ። ሰይ። ላለ፣ ላለ፣ ኣቲ ቆልዓ ሕደጊ፣ ሕደጊ። ባዕልኺ ዶ ነገር ትዕድጊ? ኣምበላይ ገዝተ ሰብ ይጋጊ። ወርውረዲ ሳባት ዘጊ። ኣቲ ቆልዓ ሕደጊ፣ ሕደጊ። ኣየ። ቆልዓ ናይ ሓማስያ ምስ ኣስመራ፣ ረሽብ ገልኒ ገንዘብ ባሕራ፣ በዛን ከልኒ ማርያም ደብራ፣ ሰሓር ተኸልኒ መሳ ኣስመራ፣ ኣከለ ኸልኒ እምባ ሰይራ፣ ቆልዓ ኸዓ ዘሎ ጎልጎል ዓላ፣ ቆልዓ ናይ ሰንዓፈ ምስ ደራ፣ ተጋዳይ ሰላም ማሕበራ። ኣየ። ወራቡዝ ከብኒ ማይ ተኸላ፣ ቆልዓ ናይ ማይ ጫዕዳ ዓዲ ኾላ፣ ቆልዓ ኢላ ጉንደት ኩላ ኩላ፣ ቆልዓ ጓሓይ ኩላ ሓበራ፣ ዘይተኣከለሶ ዘይብላ። ኣይትሙት፣ ኣይትሙት፣ ኣይትሙት። ጋሽ ባርካ ከለኒ ናብ ኣኽራ ተቓይት። ቆልዓ ሰምሃር ክብላ ቀይሕ ባሕረ። ቆልዓ ሳሕል ክብላ መስቀሉላ። ቆልዓ ናቕፋ ባሕለይ ዘይብለላ። ቆልዓ ከረን ባሕለይ ዘይብለላ። ዓንሰባ ከረን ላለይ፣ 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 ታተወላይ፣ ቀላሚጠሰን፣ ኣታተወልዋላይ፣ ቀላሚጠሰን፣ ኣይወጊሐለዮ፣ ኣብ ባሕረሰን፣ ኣብ ባሕረሰን፣ ታዚኣ ሰባ፣ በይና ኣያያይ፣ ታዚኣ ሰባ፣ በይና ኣያያይ፣ ሳያ ሓሪሩ፣ ለንኣያያይ፣ ለለለለይ። ዋዛ መኽሮም ቢዒተ ትማልም ብለ ኢላ ስለመተንቀለ ኣይተ። ዋዛ መኽሮም ቢዒተ ቀዳምን ብለ ኢላ ሰንበተንቀለ ኣይተ። ሰይ። ላለይ፣ ላለይ፣ ህይወትኩ ዕምረይ፣ ህይወትኩ ዕምረይ፣ ወርሒ ትመቱጣን፣ ይዘካ ዕዘረይ፣ ይዘካ ዕዘረይ፣ ለለለይ፣ ንሕና ኢለያም፣ ዓዲ ሕዝባይ፣ ወለላይ ከሞም፣ ገስያማየይ፣ ለለለለይ፣ ሰይ። ደቂ ዓደይ ለምለምየይ ናይ ዘለዓለም፣ ደቂ ዓደይ ለምለምየይ፣ ጽባሕ ሓንቲ ላሚና እሞ ኣይንጣለም እንከለን ኣብዛ ዓለም። ደቂ ዓደይ ለምለምየይ ናይ ዘለዓለም፣ ደቂ ኤረይ ለምለምየይ፣ ጽባሕ ሓንቲ ላሚና እሞ ኣይንጣለም እንከለን ኣብዛ ዓለም። ዝኸበርኩም ተኸታተልትና፣ መደብና ጌና ቀጻሊ እዩ ዘሎ። ኣብ ዘለኹም መኾንኩም መቸም ሽሽ ትብሉ ከም ትህለኹም እሙንተና እዩ። መደብና ጌና ቀጻሊ እዩ ዘሎ። ብሓባር ንጽናሕ። ዝኸበርኩም ተኸታተልትና፣ መደብና ጌና ቀጻሊ እዩ ዘሎ። መሸሽ እንታይ ክሓተካ ደልየ፣ ኣብ መርዓ ዝግበር ነገራት ኣሎ። ንኣብነት እዚ ሽቦ ሎጋ ሽቦ እንዳኣተዉ፣ እንዳበሉ ዝኣትዎ፣ ንእንዳ ጓል ኣሎ፣ ዓበይቲ ዓዲ ማለት እዩ፣ ወይ ዓበይቲ ሽማግለታት፣ ወራዲ መርዓ ብሓፈሽኡ። እያ። ኣብኡስ እንታይ ድበሃል? ከም ልምዲ ኣነስታ ሽቦ ለጋ ሽቦ ጥራሕ እየ ዝሰምዓ። ኣብቲ ውሽጢስ እንታይ እዮም ዝብሉ ገለ? ኣለዉ እኒ ቀመማት። እዋ። ሕጂ ኩሉ ሰብ ኣይኮን ዝኽእሎ። እቲ ቀመማት ንባዕሉ ንሱ እቲ ዝኸርር ሰብሲ ተመሪጹ እዩ ዝመጽእ። ከራራይ ኣሎ፣ ኣብ ዓፂድ ዝኸርር ኣሎ፣ ኣብ ጨፈራ ምሽ ከምኡ ጸኒሐ። እዋ። ወላ መርዓ ኣትዎ ኣለኻ፣ ስቦ ለይጋብ ስቦ ከርእየኩም ሕጂ በዚ ኣትዉ ንበል። እዋ። ከመይ ኢልካ ትኣቱ? ኣብ ዝኾነ መርዓ ዝኸዶ ተዘይደኺመ ይመርዑ የእቱ እየ። ክደርፍ እየ ከይደ፣ ኣብ ስቦ ለገ ስቦ ግን ሓደ ሓደ ግዜ ኸዓ ይብላ እየ። ሕጂ እንታይ እዩ? እቲ ባህሊ ንኸይጠፍእ ይብሎ እየ። ሕጂ ኸዓ እዚ ኣጋጣሚ እዚ ረኺብና ዘለና፣ እታ ዓቕመይ ስቦ ለይገብ ስቦ ክንብል ኢና ክንኣቱ፣ መርዓዊ ብድሕሪት ኣሎ፣ ወላ መርዓዮም ቀዲሞም ዝኣትዉ እዋ። ናብ ዳስ። እዋ። ሕጂ ከም ዳስ፣ ናብ ዳስ ኣብ ዘለና በዚኣ ንሰራዕ። ሕራይ። ንኺድ። ሕራይ፣ ንኺድ። ካብ ዘከርካኒ። በዚኣ ንሰራዕ። ተኸታተሉና። ከበሮ ክማልኣ ድየ? ዶክረወ። ሕራይ፣ እሺ። ኣብ ስምራ ግን ጠጠው ክትብላ። ስቦ ሓይለ ገብ ስቦ። ሓ፣ ሓ፣ ሓ። ሌጋው ስቦ። ጽቡቕ መውስቦ። ሓ፣ ሓ፣ ሓ። ሌጋው ስቦ። ጽቡቕ መውስቦ። ሓ፣ ሓ፣ ሓ። ሌጋው ስቦ። ኣብ ኣለኻ ሓማት። ሓ፣ ሓ፣ ሓ። ሌጋው ስቦ። ፍትሕያ ታቕናት። ሓ፣ ሓ፣ ሓ። ሌጋው ስቦ። ሓይለ ገብ ስቦ። ሓ፣ ሓ፣ ሓ። ሌጋው ስቦ። ጽቡቕ መውስቦ። ሓ፣ ሓ፣ ሓ። ሌጋው ስቦ። ሓይለ ገብ ስቦ። ሓ፣ ሓ፣ ሓ። ሌጋው ስቦ። ሓይለ ገ፣ ሓይለ ገ። ሓ፣ ሓ፣ ሓ። ሌጋው ስቦ። ሓ፣ ሓ። መገለለ። ሓ፣ ሓ። መገለለ። ሓ፣ ሓ። ቤተ፣ ቤተ። ሓ፣ ሓ። ኮሰንበቴ። ሓ፣ ሓ። ተቐበል ማሕበር። ሓ፣ ሓ። ኮሰንበቴ። ሓ፣ ሓ። ራሕጃ ሞቆ። ሓ፣ ሓ። ደፋር ሞቆ። ሓ፣ ሓ። ትናደየ። ሓ፣ ሓ። ቅጣሓና። ሓ፣ ሓ። ቅመንታየ። ሓ፣ ሓ። ብርኮታ። ሓ፣ ሓ። ወይ ተውሕዳ። ሓ፣ ሓ። ወይ ተርጉዳ። ሓ፣ ሓ። ባድንጉሬ። ሓ፣ ሓ። ትኩስ ዲኻ። ሓ፣ ሓ። ትኩስ ስወ። ሓ፣ ሓ። ሳጋግሬ። ሓ፣ ሓ። ታጎበዜ። ሓ፣ ሓ። ስነት ፍቶ። ሓ፣ ሓ። ትዋረድ። ሓ፣ ሓ። ሓያም ድማ። ሓ፣ ሓ። ሓያም ትምዕዳ። ሓ። ትሰፍንዶ። ሓ፣ ሓ። ከጨዲዳ። ሓ፣ ሓ። ጎበዝ ዘሞ። ሓ፣ ሓ። ጎበዝ ይምዕዶ። ሓ፣ ሓ። ቂላ ገይሩ። ሓ፣ ሓ። የኸንድዶ። ሓ፣ ሓ። የኸንድዶ። ሓ፣ ሓ። ጋኑ መፅኦም። ሓ፣ ሓ። ጋኑ መፅኦም። ሓ፣ ሓ። ኣንበሳ ዱር። ሓ፣ ሓ። ፍርሕ ገጾም። ሓ፣ ሓ። በትሪ ምሴ። ሓ፣ ሓ። ለይ ዝቁርጾም። ሓ፣ ሓ። ኣዕዋፍ ሰማይ። ሓ፣ ሓ። ኦም ዝድምጾም። ሓ፣ ሓ። እቲኦም ኢኹም። ሓ፣ ሓ። ክመሪጾም። ሓ፣ ሓ። እቲኦም ኢኹም። ሓ፣ ሓ። ክመሪጾም። ሓ፣ ሓ። ስነ ስርዓት። ሓ፣ ሓ። ወዶም ሃኒጾም። ሓ፣ ሓ። ዓኺ ኢረይ። ሓ፣ ሓ። ዓኺ ጅግና። ሓ፣ ሓ። ኤሪትራ። ሓ፣ ሓ። ዓኺ ጅግና። ሓ፣ ሓ። ኣለና እምበሪ። ሓ፣ ሓ። ንኽተሎ ዶ። ሓ፣ ሓ። ባህሊ ዓድና። ሓ፣ ሓ። ባህሊ ዓድና። ሓ፣ ሓ። ኢሎ። ፈኽፈኽ ደልክን። ኣብኣ ከለና ካብዚኣ ከይወፀና መሸሸይ፣ ፅቡቕ ኣብ ዳስ ኣቲና ኣለና ማለት እዩ። ሕጂ ትኽክል። እወ። ኣብቲ ናይ ገዝሚ ዝበሃል ነገራት ከ ኣሎ። ብዛዕባኡ ከ ገለ በለና። እሞ እንታይ ድዩ መስለካ? እወ። መምህርሲ ናብዛ ሃገረ ሰብ ከይዱ። እወ። ሕጂ መምህር ሃገረ ሰብ ምስ ከደ፣ እቲ ሃገረ ሰብ ከዓ እቶም ተምሃሮ ተኣኪቦም ይምህሮም ጸኒሑ፣ ንሓደ ተምሃራይ ተስእ ስኻ ኢልዎ። ኣቤት። ኣርባዕተ ባኒ ነይሩ እኳ ኢልዎ። እወ። እ? ኣርባዕተ ባኒ። እቲ ክልተ እንድሕር ደርቢኻዮስ ክንደይ ሒዝካ ትተርፍ ዘሎስ ኣበሎ እቲ ባኒ። ኣበሎ እቲ ስዋ፣ ኣበሎ እቲ ኣላ፣ ኣላ፣ ዋይ፣ በዚ ቀሚጥና ክንጭፍር ኢልና። ስዋ ኣላ። ሕጂ ዝኾነ ግን፣ እንዳሰተና እሞ እዚኣ ሰሓባት ወዲ። ኣራሺ። ሕጂ ኩሉ ግዜ ኣራይ፣ ንስተው ከለና እንዳሰተና። ኩሉ ኣለና። ግርም፣ ሰወ። ኣኸለ። Thank you። እዋ። ግርም። ዝጎደለ የለን ይብሉ ኣለዉ ሰብ ገዛ። ጥዑም፣ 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 ጥዑም ኣሎ፣ ጥዑም፣ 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 ጥዑም። ቱርኪ። ጎደሎ ኣለዋ፣ ዘይኮነ ጓል ኣንስተይቲ ቀድሓትካ ከለይ ዝወርደልካ እምበር። ብዝኾነ ደሓን እንድዩ። ከም ወቕቱ። ዋይ፣ ጥዑም ስዋ። ውራይ መርዓ ዝኣተው እቲ ኣገባብ ኣለዎ። እዋ። ውራይ መርዓ ኣትዮም፣ ገዝሚ ጋዛዘሙ ከምቲ ንቡር ዋሕዚ ተኻኸሉ። በፂሕኩም ዶ? በፂሕና እወ። ዋሕዚ ተኸል፣ ዋሕዝኩም ዶ በፅሓኩም ኣሎ። ኩሉ ነገር ሕጂ እተም ዓበይቲ ዓዲ ናይ እንዳ ጓል በዚ ሓደ ወገን በዚ ኣለዉ፣ እንዳ ወዲ በዚ ኣለዉ። ዋሕዝኩም ዶ በፂሕኩም? ዋሕዝ ክቐበል ኣለዎ። ክልተ ዋንጫ የርሕዝ። ሰልዱ ከዓ እዚኣ ናይ ዋሕስ፣ እዚኣ ናይ ኣባት ነብሲ 50 ቅርሺ፣ 50 ቅርሺ ናይ ሓሚ፣ 50 ቅርሺ ናይ ሓማት፣ 5 ቅርሺ ናይ መሕፀቢ ኢድ፣ ባልጃ ሒዙ መፅእ ኣሎ። እዋ። ናይ ታቦት 50 ቅርሺ ይብሉ። ሕጂ ዓድና ዓዲ ባሕሮ ክልተ ታቦት እዩ ዘለና። ናይ ኣቡነ ኣመዝግዝ ዝበሃል ኣሎ ገዳም፣ ቅዱስ ጊዮርጊስ ከዓ ታቦት ናይ ዓድና እዩ። ሕጂ ንኣብነት በዛ ዓዲ ፍንዕ ምድረ ፈላሲ ዝበሃል፣ ወራድ መርዓ ንእሽተይ ነይረ እኳ ሽዑ። ከይድና ምስቶም ወራድ መርዓ ከይደሲ ናይ እንዳ ቅዱስ ጊዮርጊስ ፍሉጥ እዩ። ናይ ኣመዝግዝ ንእሽተይ ገዳም እያ ነይራ፣ ሕጂ ዓብዩ። ናይ እንዳ ቅዱስ ጊዮርጊስ 50 ቅርሺ ምስ በሉ፣ ኣርሓ መፍለይ ቅርሺ፣ ኣርሓ መፍለይ ቅርሺ፣ ከምዚ ኢኻ ትብል። እዋ። ሕጂ 50 በፂሑ ዋላ 100 በፅሕ ይኽእል እዩ። ሕጂ በቲ ሽዑ ግዜ ግን እታ ምጥቃስ እያ፣ እታ ሽም፣ እታ ሪም ትበሃል። ናይ ቅዱስ ጊዮርጊስ ናይ ታቦት ኣርሓ መፍለይ ቅርሺ፣ ናይ ኣባት ነብሲ ኣርሓ መፍለይ ቅርሺ፣ ኩሉ ምስ ተባሃለ ናይ ኣመዝግዝ ጎዲላ። ኣነ ሽዑ እቲ ክኢላ ተልዩ ሰብ እንታይ ይግበር ሽዑ? ቱታ ይብል። በትሪ ሒዙ ቱታ፣ ሓደ ከዓ ጉራደ ሒዙ ከምዚ ብሓቁ ይብል። ዋላ ሓሲኻ ዛረብ። ባህሊ እዩ። ቱታ፣ ሕጂ ኣነ ቱታ ቀጢን ከም ስልኪ፣ መሪር ከም ትኪ፣ ክምብልብሎም ዘይኳነ፣ ሃፍታም ድኻን ዘየሳነ፣ ቱታ ብሓቁ፣ ብሓቁ ብልካ ድሕሪ ኣሎ ዓስከር። ሃፍታም ድኻን ዘየሳነ፣ ንተሓግ ብሱራ፣ ተሓግ ብሱራ፣ ዝኹም ሓረስታይ ጥራይ ዝፈልጦ እዚ። ንተሓግ ብሱራ፣ ንደርሆ መንፈራ፣ ንቕጫ ማእገራ፣ ጸጋማይ ኢዳ ቅጫ፣ የማናይ ኢዳ ዋንጫ፣ ቀጥ ኣቢልና ነሕድር፣ ጓል ነሕድር፣ ኣብ ዝሓደረታ ዓዲ፣ ኣብ ደቀሰተ ንእዲ፣ ነሕድር፣ ብሓቁ ዝብል፣ ነሕድር፣ ቀጥ ኣቢልና ጓል ነሕድር፣ ሃህ ዝበለ ገበል፣ ሸለው ዝበለ ገደል፣ ተቓለሰኒ፣ እግሩ እግሩ፣ ተባእሰኒ፣ ኣብዛ ምድሩ፣ ሓሴ ተኾይነ፣ ወራድ መርዓ ንገሩ። ብሓቁ፣ ብሓቁ እዮም ዝብሉ። ሕጂ ዓቕሚ እኮ የብለይን፣ ግን መኸራ እንድዩ። ብዝኾነ ግን ሽሻይ መሊኡ፣ ዝብላዕ ስተ መሊኡ እዩ። ሓንቲ ነገር ኣላ፣ ቂር ዝበለህና ግን፣ ዓዲ ባሕሮ ክልተ ታቦት ኣለዎ። ናይ ቅዱስ ጊዮርጊስ ተኸዲና፣ ናይ ኣቡነ ኣመዝግዝ ተሪፉ ኣሎ ምስ በልኩም፣ ኣታ ሃቦ፣ እዚኣ ኸ ናይ ኣቡነ ኣመዝግዝ ኢልና ተኸዲና መፂና፣ ሃብለካ። ሕጂ ከምዚ ገርካ እቲ ዝተረፈ ትምልኦ፣ ድሕሪ ሓደ ክኢላ ከምኡ ድልካ ማለት እዩ። ሽዑ ትገዛዘም፣ መርዓዊ ይመፅእ፣ መርዓት ትመፅእ፣ ሰለስተ ደቂ ኣሚን፣ ዓርኪ ርእሲ፣ ክዳን ይምረቕ፣ ክዳን ተመሪቑ መፀ፣ መርዓት ምስ መፀት፣ ኣብ ኢዳ ከምዚኣ ኣርካ፣ ኣብ ርእሳ ከምዚኣ ኣርካ፣ እንድሕር ወዲ ኣሚን፣ እቶም ሰለስተ ደቂ ኣሚን ከምዚኣ ኣብ ርእሲ ርእሲ፣ ሓደ ኣሎ ወዲ እቲ ዓዲ፣ ክኢላ ዝኸርር፣ ከምዚኣ ገይሩ ሒዙ፣ ዓርከተይ በፅሓትኒ፣ ሰለስቲኦም ከምዚኣ ምስ ገበሩ ኣብ ርእሳ። ዓርከተይ በፅሓትኒ፣ ዓርከተይ ወለተ ለተንስኤ፣ ዓርከተይ በፅሓትኒ፣ ዓርከተይ ወለተ ለተንስኤ፣ ሰለስተ ግዜ፣ ዓርከተይ በፅሓትኒ፣ ዓርከተይ ወለተ ለተንስኤ። ዓሪኸ ኣይዓረኩም ከይብል ቃል ኪዳን ትኹነኒ፣ ኣብርሃምን ሳራን ዝዓረኽዎ የዕርኸኒ። እቲ ልዕለይ ዘለኻ ከምኡ፣ እቲ ሰለስቲኦም ከምኣ ምስ በሉ፣ ዓሪኾም፣ ሰለስተ ዓርኪ ዓሪኾም ኣለዉ። ሽዑ መርዓዊ ማይ በለ ወዲ ኽነ ኢልካ ጋቢ ከዲንካ፣ ይሽለም ማይ በለ ወዲ ኽነ ኢሎም። ሕጂ ነገር መገዳ መስሓቅ ክኾነና ኣብ ሓደ ዓድስ፣ ጓልካ ዓርከይ እከለ ኣለወ፣ ጓልካ ሲ ሕፁይ ረኺበላ ወዲ እከለ ብሎ ትጎደበ እዩ። ወዲ መንዳ ኮይኑ፣ ወዲ እከለ፣ ወዲ እከለ። ኦ፣ ፅቡቕ መዋስብትና እያ፣ ግርም ኢሎም መርዓ ትቑፀር፣ መርዓ ትኸውን። መርዓ ምስ ኮነት፣ ዋላ መርዓ እናተጋዘዙ ከለዉ፣ እቲ መርዓዊ ሎሚ፣ ሳላ ግዜ፣ ዋላ ቱርኪ ከይድካ ትዘርኦ ስንኻ፣ ቀደም ኣድጊ ነዲሕዎ፣ እዘን ስኒ ቆሎ ስኒ ኣይነበራን። ሕጂ ሎሚ ተዕርዮ ትኽእል እያ። ሽዑ ግን ከምዛ ዝነበረ ካሸሎ ክመስላ እያ ነይራ። ሕጂ እቲ መርዓዊ ኸ ኣድጊ ነዲሕዎ ስለ ዘይብላ፣ እታ ዘለዋ እዩ መፂኡ። ሕጂ ጋቢ ገይሮምሉ፣ ማይ በለ ወዲ ኽንየ፣ ማይ በለ ወዲ ኽንየ፣ ማይ በለ ወዲ ኽንየ፣ ማይ በለ፣ ማይ በለ ወዲ ኽንየ። ኣብቲ ደርፍታት እየ ኣስፊረ ኣለኹ። ንድሕሪት ይኸይድ፣ ንቕድሚት መፅእ፣ ኣነሲ ቀቅናተን ፈቲሐን ስልሞ፣ ስልሞ፣ ፍሽኽ፣ ፍሽኽ ጀመረ ወዲ። ሓደ ርኢ ተበር ስኒ ዘይብሉ። ስኒ ኸዓ ማዕረ ክንደይ ክቡር ኣብቲ ሕብረተሰብ ቀደም ፍሉጥ እዩ። ከም ሎሚ መተካእታ ከይረኸበ ከሎ ማለት እዩ። ሕጂ ነቲ ኣቦ መርዓት ርእይዎ ነቲ መርዓዊ ብጉያ ኮይኑ፣ ኣታ ዓርከይ፣ እወ፣ እንታይ ደኣ ወሪድኳ? ኢታ፣ እንታይ ኮይና ኢና? በለስ፣ እዛ ጓልካ ስኒ ዘይብሉ ክትባ? መን ኣታ? እዛ ዓርከይ ከሎ እንዲ ማፂለይ። ስኒ ይብሉ፣ ንዓና ንረ። ብጉያ። ክትት ወላስ ፍሽኽ ፍሽኽ በል፣ ስኒ ዘይብሉ። ግምጥል ኢሉ ነቲ ዓርኩ ከዓ ምስኡ የግዝም ዘሎ ኮፍ ኢሉ ኣብቲ ወራ መርዓ። ብኽሳዱ ኣታ ዓርከይ ሰኺሩ፣ ኣታ ሓዝለይ። ኪክ ምስ ኣበሎ፣ ኣታ እንታይ ኮንካ? በሎ፣ ብረቢ እታ ጓለይስ ስኒ ዘይብላ ክተምፅኣላ? ይብሎ ኣሎ። ዋይ ዓርከይ፣ ኣንታ ዓርከይ፣ ኣነ ደኣ እሞ ብዕራይ ዘረኺቡ ከምዚ ገይረ ክሪኦ። ሕጂ፣ ምኽንያቱ፣ ሕጂ ሽዑ ባይበል ወዲ ዝበሃል መርዓት ብቕሊ ሰቒላ ትኸይድ፣ ኣንስቲ ዓዲ ይፀርፋ፣ ጓልካ ገሰር፣ ርእሲ ክምእከብ ሓሰር ይብላ። መርዓዊ ድሕሪኡ ዝወፅእ ቀስ ኢሉ ምስ ወራ መርዓዊ ዝወፅእ ተመሳጊኖም ይወፁ። ሕጂ እቲ ባህሊ ነዊሕን ሰፊሕን እዩ። እዋ። ዝኾነ ከምዚ ይመስል እንዳሰተና። እዋ፣ እንዳሰተና። ተስተዋዕድዎ። ሕጂ ኣብኡ ከለኻ ካብቲ ማይ በለስ ካብቲ ሕፍስ ደለ ኢሎም ከበሮ እንዳሃረሙ ይኣትዉ እዮም ንውሽጢ። እወ። እወ፣ እዚኣ ቁሩብ መብርሂ ሕጂ እንታይ ደኣ፣ እቶም ኣዕሩኽ ዓርኪ ርእሲ ሳርማ ትበሃል ኣላ፣ ስዋ ትሕዝ። እቶም ኣዕሩኽ በይኖም፣ በይኖም እያ። እታ ሓንቲ ማይ እያ ትመልእ። እወ። እታ ቀንዲ ኣላ። ሰለስተ ግዜ ማለት፣ ዕልል ኢሎም እታ ሳርማ ሒዞማ ተመርዑ መጡ። እሺ፣ ዕልል ኢሎም ሒዞማ መልስዋ፣ ውሻጠ መልስዋ። ካብ ውሻጠ መስ ሓንሳብ ኣምፁ። ኣብ ሳልሰይቲ እያ እታ ቀንዲ ትህቦም። ብዘይብኡ ከዓ መፍትሒ ቅና ትበሃል ኣሎ። ነታ በቕሊ መርዓት ትወስድ ዝመፀት፣ እወ። ነታ ልጓም ተመርዑ፣ ነታ መርዓት መሓዙታ ሰሪቐን ይሓብኣ። መፍትሒ ቅናት ከይከፈሉ፣ እታ ልጓም ናይ በቕሊ ኣይህቦምን እዮም። ሰፊሕ ባህሊ እዩ ነይርና። ሕጂ ንሕና ከይሓዝናዮ ስደት ኮይኑ 20 ዓመት ወፂና እምበር፣ ብዙሕ ባህሊ እዩ ዘለዎ፣ መፅናዕቲ የድልዮ። ስለዚ፣ ከምኡታት እዩ። እሱ እዩ እቲ ሓቂ። ኣብኡ ከለና ካብቲ ናይ መርዓ ከይወፃና ከለና፣ መርዓዊ እንዳወፀ ከሎ፣ ካብ እንዳ ጓል ንገዝኡ እንዳኸደ ከሎስ፣ ሓማቱ ጋቢ ትገብረሉ እያ ኣብ ክሳዱ። እታ ማይ በለ እኮ እያ። እታ ጋቢ እንታይ ትርጉም ኣለዋ ድያ? ትርጉማ ዝሓይወጣ ገዝ መሞቂ ከይቆርር። ሕጂ እታ ጋቢ ተሰክሞ ማይ በለ ምሳሌ እዚኣ እዚኣ ተሳዕስዑ እንዲኻ ክኸይድ፣ መርዓት ክኸይድ ኣሎ ኦሬዲ። ሽዑ እሱ ሳዕሲዑ ክስለም ምእንቲ እታ ጋቢኡ ኸ ክረክብ ኣብቲ ኣፍ ደገ እቲ ቅርዓት ተሳዕስዑ። እታ ዝበልኩኹም ማይ በለ እኮ እያ። ማይ በለ ወዲ ኸኔ፣ ማይ በለ ወዲ ኸኔ። ማይ በለ። ማይ በለ ወዲ ኸኔ። ማይ በለ ወዲ ኸኔ፣ ማይ በለ ወዲ ኸኔ። ማይ በለ። ማይ በለ ወዲ ኸኔ። ማይ በለ ወዲ ኸኔ፣ ማይ በለ ወዲ ኸኔ። ማይ በለ። ማይ በለ ወዲ ኸኔ። ማይ በለ ወዲ ኸኔ፣ ማይ በለ ወዲ ኸኔ። ማይ በለ። ማይ በለ ወዲ ኸኔ። ቆፎ ማይ ሓለፎ ኣሎ ትባና ኣሎ። ቆፎ ማይ ሓለፎ ኣሎ ኣይትባና ኣሎ። ኣይ ቆፎ ማይ ሓለፎ ኣሎ ኣይትባና ኣሎ። ኣይ ቆፎ ማይ ሓለፎ ኣሎ ኣይትባና ኣሎ። ዓርኪ ሕልሞ ምስ ሓደሮ ኸዓ ምስ ጓይላ ህፃውንቲ ምስ ወዱ ሓውሲ ደልያ ነብሲ፣ ሓውሲ ደልየት ነብሲ። ሓውሲ። ነዛ ልበይ ሓውሲ ደልያ ነብሲ፣ ሓውሲ ደልያ ነብሲ። ሓውሲ። ነዛ ልበይ ፈውሲ። ሓውሲ ደልየት ነብሲ፣ ሓውሲ ደልየት ነብሲ። ሓውሲ። ነዛ ልበይ ፈውሲ። ሓውሲ ደልያ ነብሲ፣ ሓውሲ ደልያ ነብሲ። ሓውሲ። ነዛ ልበይ ፈውሲ። ዝተባህለ ሽሕቃተኛ ዝበሃል ኣሎ። ጠስሚ ገይረን ነቲ ጣይታ ልብብ ኣቢለን፣ ጣይታ ኣብ ልዕሊኡ ደሪበን፣ እንቃተኛ ሲዕ ኩርምትኻ ወቂዕካ ኣይትገድፎን ኢኻ። ጨፊርካ ሃብጾም ከምዚ ጌርካ። ባህሊ። ከምዚ ኣብዚኣ ከማንሲ እዚኦም ውሑዳት ሰባት ዘለና ሲ ካብ ብዙሕ ጨንፈራ ዝመጻና ኢና። እወ፣ እወ፣ ሕጂ እቲ ልምዲ ኣብ ብዙሕ ነገራት ከ ከም ዝበልካዮ ንሕና ካብ ድሕሪ ኣገልግሎት ምስ ወጻእካ ዝያዳ ምስቲ ካልእ ከባቢ ትነብሮ ይበዝሕ። ኣብዚ ኸኣ ብዙሕ ክትዓት ይለዓል። ንኣብነት ኣነ ኣብ ከባቢየይ ዝለመድክዎን እቲ ሓደ ኣብ ካልእ ከባቢ ዝለመዶን ማራ ፍልልይ ይጸንሖ። እወ። ሕጂ ቧ ኣብ መወዳእታ እንታይ ኢኻ ከይትበኣስ እቲ ክትዕ ናብ ካልእ ከይከይድ እሞ ደሓን ኣብ ከባቢናስ ከምዚ ኢልካ ኢኻ ትዓጽዎ እሞ ሕጂ ነዚ ሲ ዝያዳ ንዑ ዘጽንዑ ተዝግበሮ ኣሎ ዶ ይሓይሽ ወይ ድማ ንስኻ ክትብሎ ትደሊ? ማለት ኩሉ ነገር ሲ እቲ ባህሊ ናይ ኤርትራ ሲ ኣብ ሓደ ክመጽእ ኣለዎ መስለኒ። ከከም ከባቢኻ ደኣ ዋላ ይኹን እምበር እወ። መብርሂ ዘለዎ ክኸውን ዝያዳ ምጸበቐ። እዩ እንድዩ። ሕጂ እንታይ እቲ ባህሊ ሓደ እኮ እዩ። ሓደ ኮይኑ ግን ኣብቲ ላህጃ፣ ኣብቲ ቃናንያ ቅኔ፣ ኣብቲ ኣደራርፋ፣ ሕጂ ኣነ ናይቲ ከባቢና ዝዓበኹ ስቦ ይኩል ጸኒሐ። በታ ዝዓበኹላ ክገብር ጸኒሐ። ብኻልእ ተኸድካ ካልእ ኣሎ። ሕጂ ከምዚ ናይ ዓጺድ ዝመስል እውን ኣሎ። ሕጂ ቸቸ ወይንየ፣ ዓሆ ወይንየ፣ ቸቸ ወይንየ እናልካ ትኣቱ ትኽእል ኢኻ። ገለ ሕጂ የዕሩኽካ፣ ኣሽንዳይ በልየ፣ ኣሽንዳይ በልየ፣ ኦኾልየ፣ ንዓትካ ሒሽካያ ዝተዓደይ እንዳልካ፣ ዓርኪ ሕሉፈት ከምኡ እንዳልካ። በቃ፣ እታ ድምቕትን ፍትውትን ዓርኪ ሕሉፈት ክኣቱ ከሎ፣ ካብ ወራድ መርዓ ክኣቱ ከለዉ፣ ክልቲኤን ማዕረ እየን። ዓርኪ ሕሉፈት ክኣቱ ከለዉ፣ እዛ ኩላ መርዑን ገለ ጽበ፣ እታ ዝበለጸት መጀመርያ ናይታ ዳስ ተሐጉሳ ዓርኪ ክኣቱ ከሎ ዓርኪ ሕሉፈት እያ። ሕጂ ኩሉ ሰሪዖም እዮም ኣቦታትና እቲ ባህሊ። ሕጂ ኣሽንዳይ በልየ ብጣዕሚ እያ ፍትውቲ። ኣብታ ቀዳመይቲ ካሴት እያ ኣስፊረዮ ስለ ዘለኹ፣ ትሰምዕዎ ከም ድምፂ ሓፋሽ ሰድዎ እዮም። ጥዕምቲ እያ። ባህሊ ስለ ዝኾነ ማለት እዩ። ስተይ እስኪ፣ ስተይ፣ ስተይ። ኣብኡ ከለና እስኪ ካብዚ ናይ መርዓ ከይወፃና ዓርኪ ሕሉፎት ትፅውት ሓዲሮም ጓይላ ንግሆ ገለ ገዓት ይደልዮም መስለኒ። ሳልያ ተሓውሲ። እሰይ ኣሽዑ ገዓት ትመፅእ፣ ቃተኛ መፅእ። መቸስ ከምዚ ክትብለና ዝጸናሕካ፣ ዝበዝሕ ጓይላታት ብኸምዚኣ ብጭራ ዋጣ ጥራሕ እዩ ዝሕድር ነይሩ። ከመይ ትሪኦ ሕጂ ምስዚ ናይ ሕጂ ፍልልዩ? እቲ ናይ ቀደም ይምቅር። ከመይ ክብለካ ደልየ? በዓል ወዲ ኣረጋይ ዝበሃል ነይሩ፣ ሕጂ ከባቢና ዓዲ ዃላ፣ በዓል ዓዲ ሃብር፣ ኣብ ሰማይ ይጥዓሞ፣ ኪላ ናይ ጭራ ዋጣ፣ ነታ ጭራ ዋጣ ዝዛረባ፣ ወዲ ኣረጋይ መፂኡ ተተባሃለ፣ እቲ ኩሉ ጎደቦ ማጫዕዳ ኣይተርፍን እዩ። ሕጂ፣ ስለዚ ወዲ ኣረጋይ ማለት ንዋጣ ኣነ ቆልዓ እየ ነይረ፣ የብርዮ ነይረ፣ ይፍትን ነይረ ሽዑ። ንሱ ግን የዛርባ እዩ። ወዲ ኣረጋይ ነይሩ፣ ካብቲ ከባቢና እብለካ ኣለኹ። እወ። ኣስፋሃለ፣ ቀረባ ግዜ መይቱ፣ ንዓይ ዘመርዓወኒ፣ በዓል ቋሓይኒ፣ ኣስፋሃለ፣ ኣብ እያሞ ኸዓ፣ ዶቶረ፣ ዋጣ እዩ ዶቶር ኣቢሉ፣ ዶቶረ ዝበሃል ነይሩ። ሕጂ ንሱ ክወቅዕ ከሎ፣ ወዲ ኣረጋይ ኢልካ፣ ዶቶረ ኢልካ፣ ወዲ ወላይ እውን፣ ንኣሽቱ ከለና ይወቅዕ ነይሩ። ግን እዚኦም ዘብለካ ዘለኹ፣ ተኸስተ ወላይ ነይሩ፣ ሽዑ ንኣሽቱ ከለና እዩ። ሕጂ ዶቶረ ወዲ እያሞ እዩ፣ በዓል ዓዲ ሃብር፣ ወዲ ኣረጋይ፣ ተስፋይ ከኣ በዓል መራጉዝ፣ ዓዲ ወሃቢ ገለ መራጉዝ። ንሱ ከኣ እዚኦም ካብ ሓደ ናብ ሓደ ዝመሓላለፉ እዮም ነይሮም። ኣቦኦም ነዚኦም ግን መን እዮም? የሕያ፣ የሕያ። የሕያ እንኳዕ ኣበልኩም እምበር ዘይሞት ዘሎ ዘይቅበር ዝብል የሕያ። የሕያ ሲ ካብቶም ኣቦታት ማለት እዩ። ድሕሪ በዓል ኣቦና ተወሎ መዓሾ ናይ ማሰይ ኣቦታት ኮይኖም በዓል ተወሎ ተመልሶ ቀለተ ሲ የሕያን ኤልያስ መስመርን እዮም ከዓ ኣቦ ጭራ ዋጣ ነይሮም ኣብ ሃገር፣ ኣብ ሙሉእ ሃገር። ክልቲኦም እዚኦም ከምኦም ኣይነበረን። ንኣብነት ኣብርሃ ብርሃነ በዓል ዓዲ ኩብሎ ምስ ኣቶ ኤልያስ መስመር ነስመራ ኣብ ሓደ መርዓ ምስ ተራኸቡስ ኤልያስ መፂኡ ኢልካ ኩሉ ሰብ ጣቕዒትን ገለን። ብርሃነ፣ እዚ ኣብርሃ ብርሃነ ከዓ ክኢላ ስነ ጽሑፍን ጋዜጣ ጽሑፍ ነበረ፣ ክኢላ ሓንጎል ዘሎ ሰብኣይ። ተራእየ ግን ኤልያስ ዕብለለ ናብኣ ምስ ከደት፣ ዋዕ፣ ማሰ ኢሉ። ኣቶ ብርሃነ፣ ኣብርሃ ብርሃነ። ኤልያሰ፣ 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 ኣንታ ወዲ መስመር ከማኻ ኤልያሰ፣ ኤልያሰ። ኣነ እምበር ክብለልካ ኢለ ማሰ፣ እወ ኣነ እምበር ክብለልካ ኢለ ማሰ። መራጉዝ ማጫዕዳ ተኸድካ እንካ ጮማ ብሉኻ እንካ ሜሰ። ቋሓይን ዓይላ ጉንደ ተዓረዛ ደንበላስ ተኸድካ እንካ ጮማ ብሉኻ እንካ ጸባ ስተ። ጽልማ ተመጻኻ ኩሉ ኣብ ጽልማ ድባርባ ዓዲ ገዳ ተኸድካ እንካ ጮማ ብሉኻ እንካ ጮማ ጉረሰ እንካ ሜስ ተብሉኻ እንካ ስዋ ስተ። ሓማሴን ኣከለ ጉዛይ ተኸድካ እንካ ጮማ ብሉኻ እንካ ስዋ ስተ። ኣንታ ኤልያሰ፣ ኤልያሰ፣ ምልስላስስ መልሓሰ እኳ ምለስለሰ። ረኺብካ ደኣ መባልዕትኻ ዝመተ ፈረሰ። በታ ጭራ ዋጣ ክትዕብለል። ሕጂ እዚኦም እዮም ነይሮም እቶም ኣቦታትና። ቆልዑ ከለና ዝረከብናሎም ምሉእ ጓይላ ዘሕድሩ ነበሩ። ሎሚ ደኣ ብባንዲ ንኽትቃኒ ጨርብኖም ክብሉ ስጋብ ዝወሃሃዱ ዋጣ ተሰኪሙ ሓደ ፉፍ፣ እቲ ህዝቢ ከዓ ብምሉእ ሓንጎል ስለ ዝቕበሎ ነበረ፣ ካልእ ኣማራጭ ኣይነበረን። ንሱ ከዓ ደምቕ ነይሩ። መርዑ በቲ ይቕበላ፣ እቲ ዋጣ ባዕሉ ይኸረለን። ጓይላ ክጥዕም ዝነበረ ሽዑ ሽሻይ ነይሩ። ግዜ ጥዑም ስለ ዝነበረ ሽዑ ኩሉ መንእሰይን ገለን ጓይላ ይዕምር ነይሩ ሽዑ። ጭራ ዋጣ ዝመስልዎስ የለን፣ ግን ኣይዓበየትን። ንኣሽቱ መጺኹም ኣለኹም። ንጽበ ሓፍ ክተብልዋ ኣጸቢቕኩም። እዋ። ሕሩይ። እዋ፣ ጽቡቕ እዩ። ከምዚ መሸሽ ክብሎ ዝጸንሐ እዩ። ኩሉ እቲ ሓላፍነት ናባና ናብ መንእሰያት ቃሊ ሓወይ፣ ኩላትና እዞም መንእሰያት ከኣኒ ክንሕዞን ክንቅጽሎን ክንብል ዝግብአና። ምኽንያቱ ናይ ቀደም መርዓታት ተሪኢኻዮሲ ወጻኢታት ኣይነበሮም ማለት እዩ። ዋጢስታ መጽእ፣ እቲ ህዝቢ ኸኣ የጣቕዓልካ፣ ሽሽ፣ ዝዝ ከኣ ኣሎ መወሰኽቲ ከም ቤዝ፣ ከም ድራም፣ ገለ ትጥቀመሉ ሽም ገለ ከኣኒ። ዋጢስታ እዚ ከኣ እዞም ደቂ ዳሕረዎት ዘምጻእኩሞ እምበር፣ እወ። ጭራ ዋጣ መጽእ፣ ኣዝማሪ መጽእ እወ። እዩ ዝበሃል። እወ። ጭራ ዋጣ መጽእ እዩ ዝበሃል። ዋጢስታ ዝኾነ፣ ስማዕ፣ እዝንኻ በለ ኢሎሞስ ኣብዚ ገዲፉስ ኣብዚ። እወ። እወ። ኣዘራርባ ብዙ ሕጂ፣ ዘራርባ ኣሎ። እወ። ሕጂ በዓል ጭራ ዋጣ መጽእ፣ ኣዝማሪ ይመጽእ። ሊቆ ምቋስ። እወ፣ መን? ሊቆ ምቋስ። ሊቆ ምቋስ ከኣ ይመጽእ። በዚ ኣጋጣሚ እዚ ምሳይ ትመሃሩ ክትህሉ፣ ከምኡ ኢና ከኣ ደሊና ከኣ ናብዚ ስቱድዮና ንመሸሽ ዓዲምናዮ ዘለና ከኣኒ እዚ ባህሊ እዚ፣ እዚ ልምዲ እዚ ክንወርሶን ክንርዕሞን ስለ ዘለና ኢና ናብ ስቱድዮ ኣምጺናካ። ድሮ ከማን ከምዚ ከማይ ብዙሓት ተማሂርኩም ክትህሉ፣ በዓል ተስፋዬ፣ ቃሌ ገለ እስከ በለና። ኣነስ እንታይ ንእሽተይ ዋላ ንመሸሽ ክውድሶ ተኾይነ እምበር። መሸሽ ሓወይ ክንደይ ተዓዊቱ፣ መሸሽ ኣቦይ ወ ክንደይ ተዓዲሉ፣ ተተዋዘየስ ዘጸብቐሉ፣ ተስሓቐ እውን ዘምሕረሉ፣ ተተዋዘየ እውን ዘምሕረሉ፣ ባህሊ ተሕለፈ እውን ዘጸብቐሉ፣ መሸሽ ሓወይ ወ ክብለ ተዓዲሉ፣ መሸሽ ሓወይ ወ ክብለ ተዓዲሉ። እቲ ባህሊ እዚ ይወራረስ እዩ። ኩሉ ግዜ ነጸላ ኣብ ሻውል ብጽቡቕ ክመልዕዎ ሞተረ ናይ ደረፍቲ እዩ። ኣብ መርዑ ሸሽ ዓርከይ መርዓ ኣለሃኒ ብለን 97 እዩ። ኣብ ደቀምሓረ ህልም በረዳ ተሰሪሑ ሎሚ ዝኣተኹስ ንጽባሒታ ሓሙስ ኣትየ ዓርቢ ቀዳም እያ ተመርዓ ስለ ዝነገረኒ ይኸይድ ደቀምሓረ ኣማዕድዩ ምስ መርዓቱ ኮፍ ኢሉ ከሎ ርእየኒ መሸሽ መጺኡ ኣሎ እሞ ደኺሙ ከይከውን ጋሻ እዩ ቀዳምነት ሃብዎ ብሎም እቶም መራሒ መድረኽ ዝነበሩ ኩሎም ነይሮም፣ በዓል ሊንጎ ነይሮም፣ ኩሎም እቶም ኣርቲስት ስለ ዝነበሩ ኣበየናይ ግዜ ይጥዕመካ ኢሎም ደሓን እዞም ደረፍቲ ሕጂ ዘሎ ደረፋይ ምስ ወፀስ የእትውና ንዓይ ኢሎም ሕራይ ኢሎም ከምዛ ዝወደይ ዝገበራ ብክራር ገይረ ኣውለብ ወዲ ሻውል ከመይ ኢኻ ዘይብልካ መሰታ፣ ነጸረኣብ ሻውል ከመይ ኢኻ ዘይብልካ መሰታ፣ ብሳሕል ባርካ ጀመርካ ገና ብጊሓታ፣ ዘበናዊ ኦርጋን ኩሉ ያታ፣ ኣብ ኩሉ ኸኣ ትኣቱ ከም ናይ ጆከር ካርታ፣ ንዓለም ዜርካያ ብምልእታ በልኩ። ጊታር ይኽእል፣ ቤዝ ጊታር ይኽእል፣ ክራር ይኽእል፣ ባተሪስታ እዩ። ወዲ ሻውል ዘይትንክፎ መሳርሒ የለን። ንኹሉ መጸበቕ ስለ ዝኾነ፣ እዚኣ እቲ ካልእ ኣለዎ እንዲ ግን እታ ቀንዲ እየ ክነግረኩም ከምዚኣ ኢለሉ ዝዓርከይ ብጽቡቕ ክነልዕሎ ማለት እየ። ጽቡቕ፣ ጽቡቕ። ሓራይ፣ በዚ ኣጋጣሚ ህድሞና ነባሪት እውን ንነጸረኣብ ገብረየሱስ ኣብ ዘለኻዮ ዕድመን ጥዕናን ንምነየልካ። በቸካ ከምዚ ንነጸረኣብ ከ ንኻልኦት ማሰ ዝበልካሎም ኣለዉ ዶ? ወይሎ ዓቢ ቦናን መምህርናን ዶክተር በረኸት መንግስተኣብ ራሕባ ራእሲ ሃገራዊ ባህሊ። በረኸት መንግስተኣብ ማለት ክንዲ ሸውዓተ ኣውሒደሉ። ባዕሉ ገጣማይ፣ ባዕሉ ዘያማይ፣ ባዕሉ ኮምፖስተር፣ ዘወሃህድ፣ ስቱድዮ ማን ባዕሉ ኢንጂነር እዩ። ክራር ባዕሉ ሰርሕ፣ ኮንፊደንስ መሊኡ፣ ግጥሚ ናቱ፣ ስምራ ናቱ፣ ደርፊ ዝኾነ ደራፋይ ካብ ዓብዪ ስጋብ ንእሽቶ ካብ ናይ በረኸት ተበጊሱ ዝሰርሕ። ሕጂ በረኸት መንግስተኣብ ማለት ክንዲ ሸውዓተ ክንዲ 10 ሰብ እዩ ነይሩ። ኣብ ሰማይ ጠዓሞ፣ ኣሜን። ጽቡቕ መገዲ እዩ ከይዱ፣ እቲ ዕድመ እውን ቀሊል ኣይኮነን። ኣብ 90ታት ድሕሪ ኣቲኻ ንዓና ክንዱ ይብጽሓና። ኣሜን። ግን ከምኡ ክፍጠረልና ኸዓ ንኣምላኽ እንልምን። ዘይቀልዓለም ሓያል እዩ በረኸት። በረኸት መንግስተኣብ ካብዚ ናትካስ ንእሽተይ እንዶ ኣብ ገዛ ሆላንድ ሲ ኣብ ሱዳን ሒዝና ስለ ንፋለጥ እስኪ ገዛ ክነዕልል ኢለዮ። ምስ ሃገርና ገዛ ምሳይ መፅዩ። ኣነ ፈሊጠ እዛ ክራር ኣልዕል ኣቢለ ዓምና ኣውሎ ክብለልካ ኢለ። ባዕ ይኣምነካ እንድየ። በየነ ፍረ ገንዘበይ ዝስልሞ ዝነበርኩ ክኢላ ናይ ማሰ ናይ ኣውሎ በየነ ፍረ እዩ። ኣሰር ናቱ ኣለካ ሃየ እስኪ በል ይብለኒ። ግርም ከማኻ በረኸት መንግስተኣብ ክብለካ በዓል ስረ ፍክራ ዝሓድር ኣርሓ ትግረ ንሰብኣይ ዘብሎ እንታይ ገይረ ማሕለኻ ሰብኡት ከም ሰበረ ሓኒቑ ዝቐትሎም ከይዐፈረ ተወርቆስ በዓልክዋ ነይሩ። ደሓን ሞ ዘይቅይረን ክዓምና ኢለ። ወዲ መንግስተኣብ ከማኻ ደቂ ተሽም ሃዘጋ ዝዓዱ በዓል መን እዮም ምሳኻ ዝጸምዱ እግረይ ርእሰይ ይብሉ ከየርፈዱ ገጣሚ ዘይብልካ ዘይጸዓዱ ምስ በልክዎ ሃይል ስሒቑ ሃባባ ተኸራር ኣነ ክፍትን እምበርኳ ብዙሕ ኣይክእልን ኢሉ። ከማኻ መሸሽ ለሳልሶ ተወዲ ገድለ ከማኻ ለሳልሶ ሰብ ኣይንእስን እዝጊ ዘየንኣሶ ተኸራረይ ባዕልኻ ውረሶ ትጎረረይ ባዕልኻ ውረሶ ኢሉ ከዓ ኣውሎ ኢሉለይ። ሕጂ እዚ ትሩ ማለት ሓቂ እዩ። ሕጂ እሞ ግጥሚ ደኣ ካብዚ ናትካሲ ናይ ዓምና በረኸት ክብልስ ሓንቲ ግጥሚ ዘይትገጥምለይ ደርፊ ንደርፊ ኣነ ክደርፋ ኢለ። እንታይ መስለካ ኢሉ ኮመድያን ስለ ዝኾንካ ንኮመዲ ትኸውን ኣለሃኒ ሰዳ። ሕራ ከመይ እያ ትብል ኢለ ሽምድድ ኣቢሎ ሽዓ ምስ ነገረኒ ስቱድዮ ሓቲመያ ኣነ ኣብዚ ሓንጎለ እያ ዘላ። እንታይ ይብል? ገዛ ኢለ ክምድር ተጸፋዕኹ ብኽድር ተመርዓኹ ብገርሀይ ስሒተ መጸትኒ ተማሃረት ካራተ መሓውራ ጻፋ ኣርባዕተ ብኢዳ ብእግራ ትርጉተልካ ማለት እዩ። ኣይከኣልኩ ወፀ መኪተ ተለኣኹ ውሽጢ ህሰኽቲተ። ሕጂ ንጎ ንጎ ዘለ ትነጥር ከብዳ ቀጥን መሓውራ ሃጥር ንኸይቀርባ ኣትኹም ጥርጥር ዋ ብሕም እንተበልኩ ተብለኒ ዕምጥር። ኣይ ጉዲ ኢለ ሽዑ ጨነቐኒ ኢሉ ደሓር ግን ረኺበ መፍትሒታ ኢሉ። ጁዶ ተማሂረ ከምቲ ናታ ከምቲ ደልዮ ገረ ከፃውታ ሓፍ ኣቢለ መሬት ክስኽትታ ተሰኪመ ውሽጢ ክስኽትታ ወዲኣ እታ ደርፊ። እዚኣ እናበረኸት ዝሃበኒ እያ፣ ኣነ ዝበልክዎ ዝበለኒ ስእሊ ለመዘከርታ ናይ ዘይቀልዓለም ብሓደ ከምዚኣ ገይሩ ኢዱ ከምዚኣ ገይሩ ሰላም ኣንበሳ መሸሽ ኢሉ ኣውሎ ስለ ኢለሉ። ሕጂ ካብ ናቶም ክንዲ ሕፃብ እግሮም ኢና ንሕና። ንበረኸት ዘርክብ ፍጡር የለን። ኣብ ጥበብ ተመፂኻ ነናቱ ዓቕሚ ኣለዎ እንዲ ሰብ። ግን ዓምና በረኸት መንግስተኣብ ኣዝዩ ሓያል ክኢላ ዕላሉ ክዕልል ከሎ ከማን ርግእ ኢሉ ፅቡቅ ዘዕልል ታሪክ ይፈልጥ። ኩሉ ነገር ይህቦ ንበረኸት። ዝኾነ ግን እኹል ዕድመ እዩ። እተን ካልኦት ከምኡ ተሪፍና ዘለና ክንናቱ ዕድመ ሃበና። ኣሜን። እምበር ሰብ ፅቡቅ ዓለም ኣሕሊፍዋ እዩ። ዓለም ሙሉእ ከዓ ከምዚ ናብ ኣዲስ ኣበባ ዝበልኩኻ በረኸት መንግስተኣብ ዓለም ሙሉእ ከዓ ኤክስትሪም ይኸይዱ። ፅቡቅ፣ ፅቡቅ፣ ፅቡቅ። ኣብ ከለኻ ግን ባባ መሸሽ ኣብ ሱዳን ንፋለጥ፣ ሽዑ ከዓ ኣብ ሆላንድ ገለ ኢልካ ሲ ኣብ ኩሉ ዲኻ በፂሕካ ይኾንካ ዋላ ከመይ? ሕጂ ኣብ ኩሉ በፂሐ ጥራይ ዘይኮነስ ኤክስትሪም ከም ዝበል በረኸት መንግስተኣብ ሸኸይድ፣ በረኸት መንግስተኣብ ካብ 81 ኣትሒዙ ንኣሜሪካ ከይዱ። ኣብኡ ከይዱ ኣብ ሃሊውድ ዩኒቨርሳል ስቱዲዮ ይበሃል። ኣብኡ እዩ ክሊፕ ገይሩ ቪድዮ VCR ኩሉ ቪድዮ ቀዲሑ መፂኡ 81 ካብ ስዑድያ ነይሩ፣ ካብ ስዑድያ ንኣሜሪካ ከይዱ ተመሊሱ። ድሕሪኡ በረኸት መንግስተኣብ ሙሉእ ስቴት እዩ ዝዘውር ኮንሰርት ዝገብር። ኣነ ግን መርዓ መርዓ ዝኸይድ በየን ጀሚረ ብኤውሮጳ፣ ኤውሮጳ ጀርመን ዓብዪ ዓዲ ካብ ጫፍ ናብ ጫፍ 12 ሰዓት ክኸውን ይኽእል እዩ። ኣብ ሆላንዲ ዶብ ሆላንዲ ፌሎ ትበሃል ጫፍ ናይ ጀርመን ፊርሰን ትበሃል ኣላ። ካብ ፊርሰን መንሽንግላድባኽ፣ ከለን፣ ቦን፣ ኮብለንስ፣ ማይንስ፣ ፍራንክፎርት ትኸይድ። ካብ ፍራንክፎርት ከዓ ሆኮንሃይም፣ ሃይደልበርግ፣ ካርልስሩወ፣ ሽቱትጋርድ፣ ቱቢንገን፣ ኡሉም፣ ሲሊንገን፣ ሊትኪርሽ፣ መንሽን ኢኻ ትኸይድ። መንሽን ዓድታት እንድሕር ተጠዊኻ በዓል ከዓ ሎራ ትኸዶ፣ ጎቲንገን ትኸይድ፣ በዓል ባዝል ትኸይድ፣ ብኡ ተጠዊኻ ትመፅእ። ጊሰን ዝበሃል ኣሎ፣ ካስል ዝበሃል ኣሎ፣ ጎቲንገን ዝበሃል ኣሎ። ተጥጥወኻ ዝለዓል ተመፂኻ ከዓ በዓል ዶርትሞንት ኣሎ፣ ዱዝልዶርፍ ኣሎ፣ ዱስቡርግ ኣሎ፣ ኢሰን ኣሎ፣ ዶርትሞንት ኣሎ፣ ኦስናብሩክ ኣሎ፣ ብሬመን ኣሎ፣ ሃምበርግ ኣሎ፣ ሃኖቨር ኣሎ። እዚ ሕጂ ብእግረይ ዝረገፅኮ ጋና በቲ በዓል ጎቲንገን ትኸይድ፣ ሃኖቨር ትኸይድ፣ በርሊን ትኸይድ፣ ባምበርግ ዝበሃል ሽሕ ዓይነት ንጀርመን ግን ኣብቲ ሓበሻ ዘለዋ ትኸይድ። በዓል ፍራንክፎርት ቀንዲ ኣብኡ ኢና ንጎ ንጎ ንመላለስ። ፍራንክፎርት ዝዓበየ ብዙሕ ሓበሻ ዘሎ፣ ካስል ዝዓበየ። ሕጂ ሓበሻ ኣብ ካስል ኣብ ፍራንክፎርት መርዓታ ብዙሕ ከይድና። ካብኡ ወዲእኻ ተኸድካ ስዊዘርላንድ ትኸይድ። ባዝል ተኣቲኻ ፍርቃ ናይ ጀርመን ፍርቃ ናይ ስዊዝ እያ። ባዝል፣ ኣራው፣ ዙሪክ፣ በረን በብዓይነት እዩ። ጀነብ ዋና ከተማ ሉዛን ዝበሃል ኣሎ። ሽሕ ከተማታት እዚ ክንዲ ኣስመራ ዝኾን ክንዲ ሰለስተ ኣስመራ ዝኾን እዩ ዝበልካ ኣሎ ዓድታት። ሓበሻ ዝቕመጡ ዝነበሩ ይኸይድ ነይረ። ስዊዝ ወዲኻ በልጅም ንእሽተይ እያ፣ ሉክሰምበርግ ትኸይድ፣ ብሬመን ትበሃል፣ ኣንትበርቦ ትበሃል ከኣ ኣላ። በልጅም ንእሽተይ ሕጂ ሓበሻ ቀደም ኣይነበራን። ውሕዳት እዮም ነይሮም ሓበሻ። ኣብ ጥልያን ብዙሕ እዩ። ሚላኖ፣ ፍሬንሴ፣ ቦሎኛ፣ ፓርማ፣ ቶሪኖ፣ ሮማ፣ ናፖሊ፣ ስጋብ ባሪ፣ ቺቺልያ ንኸይድ ነርና። ኣብ ጥልያን ሓበሻ ኣለዎ፣ ጽቡቕ ንኸይድ ነርና። ብዙሕ፣ ካልእ ዓዲ እንግሊዝ፣ ለንደን። ኩላ ሰብ ለንደን እያ ቀደም። እዚ ሕጂ ማንቸስተር ኢልካ፣ በርሚንግሃም ኢልካ፣ ሊድስ ኢልካ፣ እዚ ካልእ ንኣሽቱ ከተማታት፣ ኒውካስል፣ እዚ ኩሉ ሕጂ በብኩዕሶ ትፈልጦ ኢኹም። እወ፣ እወ። ለንደን፣ ኣነ ለንደን ጥራይ ትኽንጀር፣ እታ ቀንዲ ከተማ። እወ። 13 ሚልዮን ይውዕሉላ፣ 3 ሚልዮን ወጻእቲ እዮም፣ 10 ሚልዮን ተቐመጥቲ ናይ ለንደን እዮም። ኤክስትሪም እዩ፣ ክራውድድ እዩ። ኣንደርግራውንድ እዩ ዝበዝሕ ህዝቢ ዝኸይድ ብባቡር ትሕቲ መሬት። ሕጂ ማፕ ትሕዝ ለንደን ሕጂ ብሪክስተን ዝበሃል ዓዲ ጸለምቲ፣ ብሪክስተን ሮድ ኣሎ፣ ብሪክስተን ኣሎ፣ ብሪክስተን ሂል ኣሎ። ትኸይድ ኦቫል ስቴሽን ኣሎ፣ ትኸይድ ኤሌፋንት ኣሎ፣ ትኸይድ ኦክስፎርድ ኣሎ፣ ስቶክዌል ኣሎ፣ ትኸይድ መሽካ ከኣ በዓል ላድብሮክ ትኸይድ። ኩሉ ነናቱ ኣለዎ። መገዲ ሰዓት ኢኻ ትኸይድ ክትከይድ ከለኻ። በዓል ሆሊዌል ሮድ ኣሎ፣ ፊንችሊ ኣሎ፣ ካምደን ታውን ኣሎ፣ ለንደን ብሪጅ ኣሎ። እታ ለንደን ከምዚ ኤክስትሪም ትሕቲ መሬት ገይራ ኸኣ ኣብዚኣ ኣለና ተኢሎምኒ፣ ኣለኻ በሻሽ፣ ኣነ ብሪክስተን ኣለኹ። እሞ ሰላም ሬስቶራንት እባ ኣምፀና፣ ካምደን ታውን መፅእ ትሕቲ መሬት ገይረ ማፕ ኣላ እንተረኣኹ፣ ዋላ መፍረ ዘይብልካ እውን ብሕብሪ ኣሎ፣ ብየለው ኣሎ፣ ዝነት ኣሎ። ትኸይድ። ዓለ ኦክስፎርድ ኢለኩም፣ ኩሉ ኢለኩም እየ። እወ፣ እወ። ሕጂ ኩሉ ግዜ ቀላይ ለንደን። መዓት ሓበሻ ቀደም ኣመርዒናዮ እውን ወርሒ ገብር ቀዳም ቀዳም መርዓ ዘሎ። ካብኡ ግን ዝዓበየ ኸኣ ስቶክሆሎም ዓደይ ከኣ ስቶክሆሎም ንባዕላ ሓንቲ ከተማ እያ ምሽ? ኣብ ስቶክሆሎም ግን ዩሉስታ ተልካ ቴንስታ ትብል፣ ሪንክቢ ትብል፣ ሪስነ ትብል፣ ሃለምበሪ ትብል፣ ኣካላ ትብል፣ ሂስቢ ትብል። እቲ ዳውንታውን ኣሎ። ኣስቤዛ ኩሉ ሾፒንግ ኣለዎ፣ ሞላት ኣለዎ። እዚ ኩሉ ብለካ ሶልና፣ ፍሬድሪክስፕላን፣ ስጋብ ሰንትራል ትበጽሕ፣ ኪድ ሻርሆልመ ትበጽሕ፣ ሽፋሽታ ትበጽሕ፣ ብላክበሪ ትበጽሕ። እዚ ከኣ ናይ ስቶክሆልም ነገርካ ኣሎ። ካልኣይ ከተማ ዮተቦር ይበሃል። ዮተቦር ሃበይ ካልኣይ ከተማ ናይ ሽወደን ማለት እዩ። ኦፕሳላ ከም ሳልሳይ ትሓትሞ። ዮንሾፒን፣ በዓል ማልሞ፣ እዚ ሕጂ ናይ ኤሮጳ ይብለካ ዘለኹ። ደንማርክ ኣርሁስ፣ ኮፐንሃገን ክልተ ከተማ እዩ ከይሕስቡ። ኣብ ክልቲኤን ንኸይድ ነረ፣ ኣብ ክልቲኤን ነረ ሓበሻ። ኖርወይ ኦስሎ ጥራይ ንኸይድ ነረ፣ ተደጋጋሚ። ሕጂ በርገን ኣብዚ ቀረባ ግዜ በጺሐ። ብዙሕ ከተማታት እዩ። ሕጂ ኩሉ እዩ ሓበሻ ዘሎ። ኣብ ኩሉ ደራፋይ ስለ ዘለዎ ግን ኣይከይድን ኣለኹ እምበር ቀደም ኦስሎ ጥራይ ዝኸይድ ነረ። ሕጂ እዚ ናይ ኤሮጳ ወዲእና። ፊንላንድ ኣሎ ሕጂ። እስከንደናቭያ ክበሃል ከሎ ሽወደን፣ ደንማርክ፣ ኖርወይ፣ ፊንላንድ እየን። እዚአን እስከንደናቭያ እየን። ቆራሪ ናብ ራሻ ገጹ ይጽጋዕ። ኣብ በዓል ሽወደን ክንጻወት ከለና ኣብ ወርሒ 6 1 ሰዓት እያ ጸሓይ በዚኣ ወጺኣ በዚኣ ትወጽእ። እምበር ብርሃን መጋረጃ ዕጸወሉ እዩ ክጻወት ከለኹ። ሰዓት 2 ናይ ለይቲ ቀትሪ። ሕጂ ሽወደን ከ ፍልይ ዝበለ እዩ። ናብ ራሻ ገጹ እዩ ዝጸጋጋዕ፣ ቆራሪ እዩ። ከምኡ ትኸይድ። እዚ ናይ ኤሮጳ ደሓን ከም ዘሎ ሕልፍ ክንብሎ፣ ኣሜሪካ 97 መጀመርያ ዋሽንግተን ዲሲ ከይደ። ዋሽንግተን ዲሲ ከይድካ ሓደ ስቴት፣ ዓቢ ስቴት እዩ። ካብኣ ሓንቲ ፊት ተሰጊርካ ቨርጂንያ ትኸይድ። ንጸጋም ተልካ ሜሪላንድ ትመጽእ። ባልቲሞር ዝብልዋ ከ ንእሽተይ ኣላ። ተኸይድካ ፊላደልፊያ ኣሎ፣ ቦስተን ኣሎ፣ ኢስት ኮስት ዝበሃል እዚ ሕጂ። ቦስተን፣ ፊላደልፊያ፣ ኒውዮርክ፣ ኒውጀርሲ፣ እዚአን ከኣ ኢስት ኮስት ዝበሃላ እዚአን ከኣ። ሕጂ ኣትላንታ ጆርጅያ ኣሎ፣ ኖርዝ ካሮላይና ኣሎ፣ ሻርለት ዝበሃል ዋና ከተምኡ፣ ዲትሮይት ኣሎ፣ ሚሽጋን ዝበሃል ዋና ከተምኡ፣ ሚኒያፖሊስ ሚኒሶታ ዝበሃል ኣሎ ትኸይድ፣ ኮሎምበስ ኦሃዮ ትኸይድ፣ ሲንሲናቲ ትኸይድ፣ ኢንዲያናፖሊስ ትኸይድ፣ ቺካጎ ትኸይድ። ቴክሳስ ክበሃል ከሎ ከኣ ካብ ዲሲ 2 ሰዓት ብኣየር ትኸይድ፣ ሰዓትን 50፣ 2 ሰዓት ንቴክሳስ ዳላስ ይበሃል። ካብ ዳላስ ከኣ 5 ሰዓት ከኣ ሂውስተን ዓዲ ቡሽ እዩ። መኪና 5 ኣዋርስ ድራይቭ ትኸይድ። ካብኡ ተኸይድካ ከኣ ኮሎራዶ ዝበሃል ዴንቨር ትኸይድካ፣ ኣሪዞና ዝበሃል ከኣ ፊኒክስ ዋና ከተምኡ። ሽዑ በይ ትኣቱ ኣለኻ ካሊፎርኒያ። ኣብ ካሊፎርኒያ ተኣቲኻ ቤይ ኤርያ ዝበሃል ኣሎ። ቤይ ኤርያ ሳን ፍራንሲስኮ፣ ሳን ሆዜ፣ ሳንታ ሮዛ፣ ኦክላንድ፣ ሳክራሜንቶ፣ ሳንታ ክላራ፣ ሎስ ኣንጀለስ፣ ኦራንጅ ካውንቲ፣ ሳን ዲያጎ። እዚ ከኣ ዓብዪ ስቴት ከኣ ካሊፎርኒያ ይበሃል። እዚ ሜክሲኮ፣ ቲዋና ትበሃል ኣላ፣ ካብ ሳን ዲያጎ ርብዒ ሰዓት እያ ብባቡር። ቲዋና ከይደ ርእየያ። ከም ኣፍሪቃ እዩ። ካብ ቲዋና ከኣ ኣየር ገይረ ከኣ ካብ ሳን ዲያጎ ንሜክሲኮ ሲቲ ከይደ። ዝበዝሐ ኣብ ዓለም ሰብ ዝቕመጦ እዩ ሜክሲኮ ሲቲ ማለት። መሰጋገሪ ሕጂ ኤርትራዊ ዝሰግረላ ብኡ ብቴክሳስ ተሃሪቡ ዝሰግረላ እያ። ዝበዝሕ ህዝቢ ዘለዋ እዩ ማለት እዩ። ሕጂ ዓለም ምሉእ ዝረሓቐ ግን ኣውስትራልያ ጸሊአ። ሓንቲ ግዜ እየ ከይደ። ሓደ ግዜ ርሒቑኒ፣ ሎንግ ፍላይት ኣይፈቱን ኢለ ተሓሲመ። 22 ሰዓት እየ ከይደ። ፍላይ ካብ ኣምስተርዳም እንድሕር ተበጊሰ፣ ሆላንድ ማለት እዩ ኣምስተርዳም፣ ወይ ታይላንድ ባንኮክ ክትቅይር ኣለካ፣ ወይ ከዓ ሲንጋፖር ክትቅይር ኣለካ፣ ወይ ከዓ ብዱባይ። ዱባይ ከዓ 7 ሰዓት ካብ ኣምስተርዳም ዱባይ ትኸይድ፣ ካብኡ ከዓ ዓሰርተ ክንደይ ሰዓት ትኸይድ። ሕጂ ርሑቕ እዩ ኣውስትራልያ። ኣውስትራልያ ብሪስበን ቀዳመይቲ መርዓ ዝኸድኩ እያ። ሜልበርን ከዓ ዋና ከተማ ኣሎ፣ ኣብኡ ከዓ ከይደ። ኣብ ወርሒ ሰለስተ ኣርባዕተ መርዓ ተዓቢለ ተመሊሰ። ድሕሪኡ ኣይጸውዑንን፣ ኣነ እውን ኣይደወልኩሎምን ይኸውን። ተነፋፊቕና ኣለና። ሕጂ ዋላ ርሑቕ ይኹን ዝኸድኩ። እዚ ሕጂ ይድውሉለይ ይኾኑ ኣለዎ። እዚ እንታይ ክብለካ? ፈውሰይ ፈውሲ ዓሻ ኢልካ እዩ። ትምህርቲ የለ ገለ እቶም ቁሩብ ኮሙኒኬሽን ዘለዋኒ። Ich verstehe schon Deutsch፣ ዶች ጀርመን ከቢድ እዩ ምሽ? ብዙሕ ግዜ ኤክስትሪም ስለ ከይነበርኩ ናብቲ ዓዲ ስራሕ ወርሒ ገብር ሓደ ሓደ ግዜ ብፍራንክፈርት ቀዳም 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 መርዓ። ሕጂ ማያስቲያናስ ኣለዋኒ ናይ ጀርመን ቁሩብ ይርዳእ። ሕጂ ኣይተማሃርኩዎን ግን እንዳቆለቡ ሓንቲ ክልተ ሒዘ ናብ ሆላንደይ ስለ ዝምለስ ጀርመን ጽቡቕ ይረዳዳእ። ማዕረ ሆላንድ ዳርጋ ፈልጦ ማለት እዩ። እንግሊሽ ከዓ ከምኡ ኣርባዕተ ውዕያት እኒ በፂሐ ካብአን ኣለዋ። ሕጂ እንግሊሽ ንእግሪ መገድና ስለ ዝለመድናዮ ዕሩይ እዩ። ጽቡቕ። ሕራይ ክቡር ኣቦና፣ ዝጠቕሰልና ዝጸናሕካሲ ንዓና ጋኒ ኮይኑና ጸኒሑ። እንታይ እዩ? ጎቦ ድዩ? ዓዲ ድዩ? በረኻ ድዩ? ወላ ኣይነጸረልናን ኣይንፈልጦን ስለ ዝኾንና ገለ ኮይኑ። ነዛ ዓድና ኸ፣ ነዛ ኤርትራ ከምኡ ጌርካ ስትፈልጣ፣ ከምኡ ጌርካ ስትገልጻ ትኽእል ዶ እታ ዓድታታ? ጽቡቕ ዘረባ እንዲኻ ኣምጺኻ ዝወደይ። እዚ ጎቦ ድዩ እንታይ ትብሎ ኣለኻ? ኤርትራውያን ዝቕመጥዎ እየ ረጊጸ እግረይ። ብጂኦግራፊ እኮ ሰብ እኮ ብትምህርቲ እውን ኣጽኒዑ ከይዱ ኣሎ። ሳላ ኩሉ ኣብ ቴሌፎንካ ኣሎ፣ ናይ ዓዲ ኩሉ ነገር ክነግረካ ይኽእል እዩ። ግን ኣነ ብእግረይ ፕራት ዝረገጽክዎ እንድየ ዝጸውዕ ጸኒሐ፣ ኤርትራውያን ስለ ዘለዎ እዩ ዝኸዶ። ኤሽያ ሕጂ እንሀልካ በዓል ቻይና፣ ጃፓን ኣይከድኩዎን። ሕጂ እዚ ዝብለካ ዘለኹ ግን ዱባይ ብዙሕ ግዜ ዳርጋ ወርሒ ይኹን ተቐሚጠ እየ። ዱባይ ከይደ ነይረ፣ እስራኤል ከዓ ከይደ ነይረ፣ ተል ኣቪቭ ከዓ መርዓ ከይደ ነይረ። እስራኤል ቅድሚ ሰብ ዝኾነ ሓበሻ ከይደ ነይረ። ሕራይ ግን ዓድታት እዚ ኩሉ ዝበልኩኻ፣ ኤርትራ ግን ጽቡቕ ኣጋጣሚ ኮይኑ ኣብ 1999 ጉጅለ ገረግር ትበሃል ቆይማ እሞ ኣነ ካብ ሆላንድ መፅየስ ምስ ዝኾነት ጉጅለ እትውኒ ጎስጓስ ንሰራዊት ኢለ ምስ ገረግር የእትዮምኒ ማለት እዩ። በዚ ኢና ጀሚርና። ኣጋጣሚ ኮይኑ ብጋሽ ባርካ ወዲኦምስ ኣብ ኣስመራ ኢና ንራኸብ። ካብዚ ሕጂ ንደቂ መሓረ ገጽና ንኸይድ። ኣብ ደቂ መሓረ ጋድዮን ርኢና፣ ዓዲ ሮሶ ርኢና፣ ኣርኢና። ካብኡ ሰገነይቲ ርኢና። ካብ ሰገነይቲ ዓዲ ቀይሕ ከይድና። ዓዲ ቀይሕ ከዓ ሰለስተ ኣርባዕተ መዓልቲ ጌርና። ዓዲ ቀይሕ ከዓ ኣጻዊትና። ካብኡ ሰንዓፈ ከይድና። ሰንዓፈ ምስ ከድና ግን ክልተ ቀን ኣብ ሰንዓፈ ጌርና። ካብ ሰንዓፈ ንወፍር ማይ ጨዓ ዝኩሉ ሽበጃና ሽዑ እየ ዝፈልጦ። ዓይጋ ዝበሃል ዝዓበየ ጎቦ እዩ። ዓይጋ መነኩሰይቶ፣ ጻዕዳ ፈርሶ፣ እዚ ኩሉ ማይ ጨዓ ዝለካ እዩ ኩሉ ሽፈርቶ። ካብኡ ወዲእና ኸዓ ጸሮና ጌርና ኸዓ ማይ ዓጋም ጌርና ገርገራ ዝበሃል ኣሎ። ሕጂ ገርገራ እዚ ከይመጽእ ከሎ ውሽጢ ኣቲኻ እዩ ካብ ጸሮና። ኣብኡ ርኢና ክሳድ ዒቃ ጌርና ብእንዳ ገርግስ ወዲእና ዓይላ ጉንደት ዓዲ ዃላ ደይብና፣ ካብ ዓዲ ዃላ መንደፈራ፣ ካብ መንደፈራ ከዓ ዓረዛ። ዓረዛ ርኢና ማይ ድማ ጌርና ንባድመ ገጽና። ሕጂ ባጽዕ ኖርማል ባጽዕ እዩ ዞሮ ዝኸደ። ከረን ስጋብ ተሰነይ፣ ስጋብ ሳዋ፣ ደቅና ኣብ ሳዋ ስለ ዝነበሩ ክርኢ፣ እዚ መገዲ በዓል ኣቑርደት ገለ ዝግደፎ። በዓል ባረንቱ ኤክስትሪም ብዙሕ ግዜ ከይደ እየ። መንገዲ እዩ። እወ፣ ሕጂ እንዳ ሜካ ከዓ ባረንቱ ስለ ዘለዉ ከዓ ዳርጋ ኣባል ናቶም እየ። ኣብ ዝገብርዎ ዓመታዊ በዓል ከዓ ምስኦም ኣለኹ። ባረንቱ ብዙሕ ግዜ እየ ከይደ። ሕጂ ተሰነይ ከዓ መርዓ ከይደ እየ። ከይደ ግን ሳዋ ከዓ ሓደ ክልተ ግዜ ከይደ። ካልእ ክሪኦ ዝግብኣኒ ዝደሊ ከዓ ኣብ መሬት ጀጋኑ ሳሕል ዝበሃል ኩሉ ክሪኦ ዝደሊ መዓልቲ ኣለዎ። ደሓን ዕድመ ጥዕና ተሂብና ክንሪኦ ኢና። ከምዚ ይመስል። ጽቡቕ። ኣነ ካብዚ ኩሉ ደስ ዝበለኒ መቸስ፣ እዚ ኩሉ ኣስማት ብፍላይ እዚ ወጻኢ ሃገራት ኬድካዮ ዝነበርካ፣ ነዛ ጭራ ዋጣኻ ሒዝካ ስለ ዝኸድካዮ፣ ክሳዕ ክንደይ ኢኻ ነዚ ባህልና ንዓለም ሙሉእ ከም ዘላለኻዮ ዘርኢ ምስክር እዩ እሞ፣ ገና ከምኡ መታን ክትቅጽለልናሲ፣ ብሕጂ ወላ 1000 ዓመት ንበረልና መሸሸይ። 1000 ዓመት ንበረልና ኢና። በቃ፣ በቃ። ክልተ ኣርባዕተ ገለ ከማን ይኣኽለኒ። ክበካ እዩ፣ ክበካ እዩ። ንዓና ንኽዕሸና፣ ንዓና። ምኽንያቱ ናይ ብሓቂ እዩ። እዚ ኩሉ ዝኸድካዮ ጭራ ዋጣኻ ሒዝካ ገለ እሞ፣ ክብርኻ ኣስምዐልና ንዓና። ክብሪ ይስምዖ። ኤርትራዊ ለጋስን ተቐባሊ ጋሻን ስለ ዝኾነ፣ እዚ ኩሉ ዓዲ ዝኸድክዎ ኤርትራውያን ስለ ዘለዎ እዩ። ሽዑ ኣብኡ ከይጠቐስኩ ክሓልፍ ዘይደሊ፣ በዓል ሽወደን ቀደም ኤርትራን ትግራይንሲ ተቓሊስና ናጽነት ስለ ዝወጻና፣ ተላይ ናይ ተጋሩ መርዓ ወይ በዓል ናቶም በዓል ለካቲት፣ ኣብ በዓል ሽወደን፣ ኣብ በዓል ሆላንዲ ይዕድሙን የጻውት ነይረ። ሓንቲ ደርፊ ኣላ ናይ ትግራይ ዝደረፍክዋ፣ ስየ ካብ ሩባ ወናም ዘረባ ሕሽካለይ ንዓይ፣ ኣቲ ጓል ዓንድርታ ሃይላሎየ፣ እቲ ጓል መቐለ ሃይላለይ፣ እታ ነዋሕ ቁመት ሃይላሎየ፣ ክሳዳ ብርለ፣ ጓል ዓጋመ ክብላ ሃይላሎየ፣ ባበል ተቐበል። ስየ ካብ ሩባ ወናም ዘረባ ሕሽካለይ ንዓይ። ስየ ካብ ሩባ ወናም ዘረባ ሕሽካለይ ንዓይ። ኣቲ ቆልዓ እንድርታ፣ ቆልዓ ናይ መቐለ፣ ኣቲ ነዋሕ ቁመት፣ ክሳዳ ብርለ፣ ጽቡቕ ዝመልክዓ፣ ብማዕዶ ትልለ፣ ጓል ዓጋመ ክብላ፣ መዓዲ ግራ፣ ጓል ዞባ ኣኽሱም ክብላ፣ ኣታ ዞም ደካናት፣ ጓል ዞባ ኣኽሱም ክብላ፣ ጓል ዞም ካናት፣ ኣታ ዘይተበትከ፣ ናይ ጽንዓት ዓቂና፣ ቆልዓ ሽረ ክብላ፣ ቆልዓ ዓብዪ ዓዲ፣ ቆልዓ ተመን ክብላ፣ ቆልዓ ዓብዪ ዓዲ፣ ኣታ ንጉስ ሃገር፣ ንስኺ ትወልዲ፣ ቆልዓ ሽረ ክብላ፣ እዛ ቆልዓ ህያቦ፣ እሞ ዘይትሰዓር፣ ተዓጢቓ ሓቦ፣ ኣታ ውሽጢ ልባስ፣ ጽንዓት ዝኸበቦ፣ ኣነ ክብል ኢለ፣ ጽምዶ ተኸቲለ፣ እሞ ናብ ኤሪትራ፣ ሓልፍ ሰጒመ፣ ኣታ ሓድነትና፣ ፍቕሪ ተሰኪመ፣ ነዚ ጽምዶ ክብሎ፣ ተሓጒሸ ኣለኹ፣ እሞ ካብ ትግራይ ዊን፣ ክሓልፍ ሰጒመ፣ ኣታ ሓድነትና፣ ፍቕሪ ተሰኪመ፣ ስየ ካብ ሩባ፣ ወናም ዘረባ ሕሽካለይ ንዓይ። ስየ ካብ ሩባ፣ ወናም ዘረባ ሕሽካለይ ንዓይ። ወናም ዘረባ ሕሽካለይ ንዓይ። ወናም ዘረባ ሕሽካለይ ንዓይ። ወናም ዘረባ ሕሽካለይ ንዓይ። ሓዝካኒ ንዓይ። የቐንየልና። ኤርትራን ትግራይን ሓደ ባህሊ፣ ሓደ ሃይማኖት፣ ሓደ ቋንቋ ስለ ዝኾንና ባህልና ይዓንብብ። ኩሉ ግዜ ንቕድሚት፣ ኦልወይስ ንፍሩንቲ። ዘለኣለም ፍቕርና የንብሮ። ጽምዶ ይስዕር። ኣኸለ። ኣነ ሳባሲ እንታይ ክሓተካ ደልየ ኣቦና መሸሽ? ኣቐድም ኣቢልናስ ብዛዕባ ናይዛ ዓዲ ባህሊ ናይ መርዓ ንዛረብ ጸኒሕና። ግን ኣብ እዚ ወጻእተኛ፣ ኣብዚ ናይ ደገ ሃገራት እውን ትጠቕሰልና ጸኒሕካ ዝበጻሕካዮ ዓድታት ንመርዓ ኢልካ ማለት እዩ። እወ። ኣብኡ ኸ እቲ ባህሊ ከምዚ ብውሕዱ ይንጸባረቕ ዶ? እቲ ከምዚ እንዳ ወዲ እንዳ ጓል ኢልካ ዝፈላለ ናይ ገዝሚ ገለ ክበሃል ዝጸንሐሲ፣ ኣብኡ ኸ ኣሎ ዶ እቲ ባህሊ? እቲ ዝገርመካ፣ ዝረሓቐ ኣውስትራልያ፣ ኣብ መልበርን ዘማይ ችቦ ኣለዉ። ክኢላ ኣብ ባህሊ እቲ ዓይነይ ዝረኣኹ፣ ኣነ ዝወዓልኩሉ መርዓ፣ በዛ ዘለኻ ኣቐሚጦም፣ ዋሕስ ተኺሎም፣ ተወንዚፎም፣ ዘማይ ችቦ እንዳማእኸልዎም፣ በጺሕኩም ዶ፣ ተገዚምኩም ዶ፣ እንታይ ተኣዚዝኩም እንዳበሉ። ኣሎ፣ እቲ ባህሊ ህዝቢ ኤርትራ ኣይገደፈን። ይተካእ ይለቀም፣ ኣንተ ኩሉ ናይ ኣሜሪካ ስቴት ጸዊዐልኩም፣ እዛ ዝፈትዋን ዝኽብራን ዓዲ ኸኣ ዋሽንግተን ሲያትል። ብዙሕ ግዜ ዝሰራሕኩላ። ካብኣ ኦሬገን ትኸይድ፣ ኦሬገን ማለት ዓዲ ተፈኖ እዩ። እዚ ፖርትላንድ ዝበሃል ከኣ ክልቲኤን ናይ ሰዓትን ገለ 2 ሰዓት እያ ብድራይቭ። ሕጂ ኣሜሪካ ሲያትል ዘሎ ባህልን ኣብ በዓል ሳንታ ሮዛ ካሊፎርኒያ ዘሎ ባህልን ኩሉ እዮም ዘማልእዎ። ሕጂ ኣቦ ዕቆ ዝበሃል ኣለዉ ሲያትል ፈቖዶ ካሊፎርኒያ፣ ፈቖዶ ኢስት ኮስት እዮም ዝመጹ ተዓዲሞም። ክኢላ ናይ ባህሊ ከራሪ፣ ጨፋሪ ኣቦ ዕቆ ዘለዎ ሰላም ይሃልዉ። ኣቦ ዕቆ እዛ ኣጋጣሚ እዚኣ ክዝክሮም ይደሊ። ይተካእ ይለቀም ድማ ካናዳ ከይርስዖ። ካናዳ ዳርጋ ሓውሲ ኤውሮጳ እያ። በዓል ላስ ቬጋስ ከኣ ረሲዐኩም ነይረ። ኒቫዳ በሃል ላስ ቬጋስ። ብዙሕ ግዜ ዝሰራሕኩሉ። ሰላምታ ኣብጽሓዮም ደቂ ቬጋስ ከኣ። ደቂ ካናዳ ከኣ ስፔሻል ቶሮንቶ፣ ብሉር ዝበሃል ቶሮንቶ ዓብዪ ዓዲ። ቶሮንቶ ከኣ ብዙሕ ግዜ ዝሰራሕኩሉ እዩ። ኤድመንተን 4 ሰዓት ፍላይት ትኸይድ፣ ካልግሪ 4 ሰዓት ፍላይት ትኸይድ፣ ራጃይና ኣሎ፣ ሕጂ ዲትሮይት ኣሎ፣ ባታ እዚ ዓዲ ፈረንሳ ዝቕመጥዋ ሃላ ሃገራት ሕጂ ትራንዚት የመል ኣይስራሕኩላ። ግን ኣብ ከባቢ ቶሮንቶ ከኣ ኣላ፣ ሃሚልተን ትበሃል። ኣብኣ መርዓ ሰሪሐ፣ ደቂ ሃሚልተን ከኣ ሰላም። ሰላም። ቫንኩቨር ደዳይ፣ 5 ሰዓት ፍላይት ተኸይድካ ቶሮንቶ። ኣይረገጽክዋን፣ ግን ደሓን ኣብኡ ዘለዉ ኤርትራውያን ኣሕዋትና ኣለዉ። ሰላም። ሰላም፣ ሰላም። ኣብ ቤተ ክርስቲያን ከም ዝበልዎ እዩ። ጥልያን ኢልዎም ብጫ ሕማቕ ኣፎም ኣይትረአን እያ ራስ። ጥልያን ኢልዎም ቀሺ ኣብየት ይደጋግም እያ ዘረባ ስለ ዝፈትዋ። ቀሺ ኢልዎ ኣብየት ኣበላ ኣፍካ። እቶም ቀሺ ከኣ ኢሎም ሃባባ ንኽርኢ። እቶም ክጽውዓኩም። እጋ። ሓራይ መሸሽ፣ ዝበዝሕ ስራሕኻ ዳርጋ ኩሉ ምስ መርዓ ዝተሓሓዝ እዩ። ልክዕ። ሕጂ ኣጉባዝ ናይ ቀደም ኣብ መርዓታት ኣብ ባእሲ ከመይ እዮም ነይሮም? ምስ ናይ ሕጂ ክትረኣዮ ከለኻ። እንታይ ድዩ መስለካ? ኩሉ ግዜ ባእሲ ብምንታይ ይመጽእ? ሰቲኻ ናቱ ግደ ኣለዎ መስተ። ሕጂ ኣብ ሃገረሰብ ቀደም፣ ሃገረሰብ እየ ነይረ፣ ከተማ ኣይነበርኩን። ብደረት የእቲኻለይ፣ ብዕራይ ዘሪዑለይ ኢልካ ኣብታ ጓይላ ክረኽቦ ኢልካ ሓደ ክልተ ዋንጫ ሰቲኻ መድፈሪ እዋ። ኢኻ ባእሲ ዝፍጠር። ግን ሃሳይ ኣይነበረን። እዋ። እንታይ ንሱ ገርታዕታዕ ትብል ነውሪ፣ እቶም ዓበይቲ ኣሕዋትካ ይጉስጡኻ፣ ሰላም ሰላም ባህልኻ ይውዳእ ነይሩ። ናይ ሕጂ ግን ኣብ ከተማ ፍለ እንድዩ፣ ግን ኣረቂ ዋላ ሰቲኻስ፣ ዘይስኻ፣ ስለምንታይ ሰብ መኪና ዝውር ሰትዩ ኣብ ሓደጋ ዝኣቱ? እዋ። መስተ ኸኣ ናቱ ሓይሊ ኣለዎ። እዋ። ሕጂ ከተማ፣ እዚ ሕጂ ዘሎ ግዜ፣ ናይ ቀደም ኣቦታትና ከምዚ ኩሉ ሻዕ ዝምሰል፣ ክትበኣስ ከለኻ እውን ብኢድካ ተጠማጢምካ ብኻሶቲ ገለ እምበር፣ ዘባትር ዋላ ትፈግኦ ትኽእል ኢኻ፣ ግን ሃሳይ ኣይነበረን። እናፈራሕኻ ስለ ወስ ትብላ፣ ደም ወፅእ፣ ደም ወፂኡ ንስኻ ባሰካ ከምኡ ገብረካ። ግን ቀደም ጨካኒ ኣይነበረን። ኣቦታትና ከዓ ኣብ ባይቶ ፀዊዖም ምሂሮም የሕዋት ኢኹም ኣይትበኣሱ ኢሎም ይዓርቁኻ። ስለዚ ኣዴታትና ከዓ ቆልዓ ወቂዕለንስ ደሓን ሓውካኒ ኢለ እየን ይዓብስኦ ነይረን። ሎሚ ግን ከምኡ ወሸለ ግደፍ ነፀላ ረኺብኩም መዘርስ ብዘይበቐል ትፍቲ እግሪ። ጎረባብቲ ጎረባብቲ ኪድ ውቃዓዮ እሞ ምእንቲ ባእሲ ክተክላ ኢለን ፈይጠን ነቲ ወደን ከም ዝወቅዕ ይገብሩ። ባእስኻ ተደልየ። እወ። ሎሚ ከቢድ እዩ ኮይኑ ሕጂ። እንታይ እዩ? እቲ ግዜ ተቐይሩ። ባእሲ ዘሎ ዝነበረ እንኳ ተኾነሲ ናይ ቀደም ባእሲ ግን ዕቃበታት ነይርዎ። እወ። ዝሃሲ ነበረ። ሎሚ ግን ስጋብ ምቅታል፣ ዓይኒ ብለይ ስኒ ብለይ ክትባእሲ ኣንፈትካ ኣጥፊእካ ኣለኻ ማለት እኮ እዩ። ዓምና በረኸት ብፅቡቅ ክነልዕሎ ሓንቲ ደርፊ ኣላ። ኣይ ቲንክ ዝወፀት እኳ ኣይመስለንን። ንዓይ ብገዛ እዩ ዘስምዓኒ እያ። እንታይ ይብል? ኣብ ሓንቲ ፅርግያ በበይንኻ ጉያ። ኤርትራ ናይ ኩልና ወላዲት እንድያ። ንመን ከ ክትሓቕፎ ነየናይ ደርብያ? ገለና ንላፀ፣ ገለና ንጉትን። ገለና ንእክብ፣ ገለና ንብትን። ሓደ ኣካል ዝንኸውን ህዝብን ሰራዊትን። ሕጂ ኤርትራዊ ሲ ብየማን ይኹን ብፀጋም እንተሃልዩ ሲ ሓውካ እዩ። እወ። ኣነ ሕጂ እንታይ ይብሎም እዞም ደቂ ዓድና? ወዲ ከብዲ ዓዲ ተኾይኑ ሓወይ ንዓይ። ኣደ ዕዳጋ ከይዳ ካብ ናይ ኣዲኡ ፀባ ጠቢበ ውዕል፣ እወ። ተዓንጊለ ውዕል። ሕጂ ሓወይ ወዲ ከብዲ ዓደይ ተኾይኑ፣ ስግር ኢሉ ተኾይኑ፣ ራጉዝ ተኾይኑ፣ ወዲ እሞ እዩ። ኣብ ተኸላ ገፅ ተኾይኑ፣ እቲ ከባቢኻ ወዲ ሓትነ እዩ። ኣብቲ ጎደባ ዓደይ ከዓ ወዲ ሓወቦ እዩ እዩ ዝበሃል። ወዲ ከብዲ ዓዲ ግን ሓውካ እዩ፣ ሓወይ እዩ። ሕጂ ኤርትራውያን ከዓ ሓደ ቋንቋ፣ ሓደ ባህሊ፣ ብዙሕ ዝተፈላለየ ባህሊ ሳላ ሳዋ፣ ዝተፈላለየ ባህሊ ኣለና። ሰብ ተፋቒሩ እዩ ተቓሊሱ ሃገር ዘምፀአ፣ ናፅነት ዘምፀአ፣ ዓሌት ወገን ዘይነበረ፣ ሃይማኖት ዘይተፈለየ ኣያታትና ዘምፅኡልና ክንዕቅባ እዩ ዘለና እምበር፣ ብኣውራጃ ኢልካ ክትበኣስ፣ ገዛውቲ ኢልካ ክትበኣስ፣ እዚ ናይ ነውሪ ነውሪ እዩ ዝብሎ ኣነ። ቀደም ከምኡ ንፈልጥ ኢና ነርና። ጎደቦ ንጎደቦ ትቃረሶ ዳ ቃርሳ ትቃረሶ፣ ተኣኻኺብካ ሕልኮ ትቃለስ፣ ዓዲ እከለ መን ኣውዲቑ፣ መን ኣሰኒፉ ኢልካ ደኣ እምበር፣ ስጋብ ከምዚ ወገን ፈሊኻ እዚ ኣይንፈልጦ ኢና። ኣብ ስደት ከ? ኣብ ሱዳን ኣነ 6 ዓመት እየ ገይረ። ኣብ ሱዳን ኣብዚ መሰየኒ ገዛ እየ ዝሓድር። ወደበይ ዘይገድስ ኤርትራዊ ትግርኛ ጥራይ ይዛረብ፣ ትግራዋይ ይኹን ኤርትራዊ። እወ። ከምኡ ኢና ንፈልጥ። ስደት ከይድና ኣብ ኤውሮጳ ከዓ ትግርኛ ዝዛረብ ዘሎ ሓውካ እዩ። ብኸምኡ ክኸይድ ዝግባእ ግን እንደ ሕጂ ቁሩብ ንሰግእ። እወ። ዝኾነ ጽቡቕ። የቐንየልና መሸሽ። ሓደ ዓርክና ሲ ፓስታ ምሳሕ ነይሩስ፣ ኩልና ፓስታ መዓት ገይረን፣ ዓብዪ ድስቲ ገይረን፣ ስፓጌቲ ፓስታ ገይረን፣ መዓት ስጎ ተሰሪሑ፣ በሊዕና በሊዕናስ፣ መጨረሽታስ ጋና ከይተሳእናስ ተወድስ፣ ቴኖ ምሉእ ማይ ግስም ኣቢልዎ። ኣንታ ሓውና፣ ከይዘቐኩም ሃቡና እዩ ትብል። እንድሕር ተመሪዕኻ ዝባላ ሓውንካ ከይተመርዓኻ ስቕ ዶ ይሓይሽ? እሺ፣ እሺ። ከይዘቐኩም ሃቡና። ካብዚ ኩሉ ዝገበርካዮ መርዓታት መቸስ ጽቡቕ እንዲኻ ክትገልጸልና ጸኒሕካ። ብፍላይ ኣብ መርዓ ዝግበር ዘሎ፣ ብፍላይ እዚ ፈትየኪ ፈትየካ ኢልካ ነንሕድሕድካ ዝግበር እሞ ድሓር ኣብ ጸገም ኣብ ባእስን ገለን ዝኣቱ ዘሎ፣ ብፍሉይ ኣጋጣሚ ባእሲ፣ ብፍሉይ ትዝክሮ ባእሲ ትዝክር ዶ ካብቲ ዝገበርካዮ? ኣቦና ኣያና መምህር ሰለሙን ጸሃየ ተመራማሪ ናይ ታሪኽ ባህልን ዝጸሓፋ ኣላ፣ እንታይ ርእየሲ፣ ሰለስተ ወለዶታት እዮም ማሰኛታት፣ ባሕጉ፣ ኣቡኡ፣ ትወዱ። ሕጂ ባሕልጋስ ጭሩም ገለ ሽም ጌጋ ክልኣለ ኪዳ ሰለስቲኦም እሞ እቲ ኣቦ ደቀይሲ ናይ ኣባሓጎኦም ናተይን ወሪሶም ይኾኑ። ክፍትኖም ኣለኒ ኣዕሩኽቱ። ሰብ ዝበጽሕ በጺሑ እኳ በልዎም፣ ኣብ ዓራት ክድቅስ እየ፣ በዚኣ መጋረጃ ዕጸውኒ፣ መይቱ ኣቦኹም በልዎም ኢሎም ንደቁ። እወ። ከምኡ ምስ በልዎም፣ በኽዮም በኽዮም ኮፍ ምስ በሉ፣ ዋዕ፣ ሰብኣይ ከኣ እንታይ ኣደንጉዮም። እወ። ኣነ እዚኣ ተሓቢአ በይነ እንታይ ዝፍትን የለን ካብዞም ደቀይ። ክላእ ተሪፈ እናበሉ ከሎ፣ ወይ ማዕረ ገለ ይብሉ፣ ክላእ፣ ኣታ እዚ ኩሉ ሰብ ዝብሎ እዩ። ይብሉ፣ ሃብቶም ድሕሪት ኮይኑ፣ እወ። ደቂሶም፣ ኣታ ደንጉዮም ክትስእ እንዳበሉ ከሎ ሓደ ግን ብድድ ኢሉ፣ ኣቦ ጥራይ፣ ኣቦ ጥራይ ኣይኮንኩምን ነርኩም፣ ኣቦይ በይነይ ኣይኮንኩምን። ኣቦ ጸንዓደ ገለ ምሉእ ድፍን። ኣቦ በይነይ ኣይኮንኩምን ነርኩም፣ ኣቦ ጫዕላ ሃዳድም፣ ኣቦ ምሉእ ድፍን። ኣቦ ኮሎ ግዛይ ምሉእ ኣቦ ድፍን። ኣቦ ሓማሴን ሰራየ ኢኹም ነርኩም፣ ኣቦ ድፍን። ሓይሊ እውን ነርኩም ሕልፍን ትርፍን፣ ሃፍቲ እውን ነርኩም ሕልፍን ትርፍን፣ ጠባይ እውን ነይርኩም ሕልፍን ትርፍን። ኣንቱም ኣቦይ፣ ኣቦይ መዓረይ፣ ኣነ እውን ኣይዋጋእን እምበር ጥፍንን ኣይገድፍን። ካብ ምዉታት ኣይትስነፉ እምበር ካብ ህሉዋትሲ ፍጹም ኣይተርፍን። ኣማን ብኣማን ወሊደኒ ተሲኡ። ሕጂ ኸ ኣነ ዘይፈልጥኮ መርዓ የለን። እወ። ናይ ዕድል ኮይኑ ታዕታዕ ደኣ ብሉ፣ ግለዛ ግለዛ ዝብሉ እምበር፣ ደም ተዋፂኦም፣ ተባኢሶም፣ ተቓቲሎም ሰሚዐ ኣይፈልጥን። ካብዚ ኩሉ ዝተፃወትኩ መዋእለይ ማለት እዩ። ጽቡቕ። መስገን ፈጣሪ። ጽቡቕ፣ ጽቡቕ። ከምኡ ክቕጽል ኢና ከኣ ንደልና ኢና። ጽቡቕ። መግቢ ዶ ደንጉያ መሸሽ? ዋ፣ ደንጉያ ጥራይ ድዩ? ስዋ ጥራይ ኮይና። ሕጂ እንታይ ድዩ? ከምኡ ኣቦና ኣብርሃ ብርሃነ ኣብ ኤክስፖ ጸዊዖሞም ማሰ ክብሉሲ ይዛረቡ፣ ይዛረቡ፣ ይዛረቡ። ኣውለውሉ፣ ጥዑም ይዛረቡ። ቃቃ ኢሎም ጎረሮምሲ ዝዝክሮም ስኢኖም። ኣቱም ኣካየዲ ፌስቲቫል፣ እዚ ፌስቲቫልኩምሲ ጸወታ ድዩ ላግጺ? ደፊሩ ዶ ኣይትበሉን እምበር ተበላጺ። ማሰኛ እኮ ኣተርኪስካ እዩ ዝዛረብ ከም ልሕጺ። ጸጊቡ ኸኣ እዩ ከም ባቡር ዝፋጺ። ኣብ ዓድና ሓቂ ሓይሽ ዓርከይ እዩ። ካብ ዓዲ ባሕሮ ንኹዲ ሕምባሻ መርዓት ወራድ መርዓ ከድና። ወራድ መርዓ ምስ ከድና፣ ባህሊ ናይ ዓድና ኣብ ዝኾነ ዓዲ ኣብቲ ከባቢና እንድሕር መርዓት ተምጽእ ከድካ ኣብቲ ዓዲ፣ ጎደብ ዓዲ ተኸድካ፣ መጺኦም ኢሎም ኣብ ባይቶ ኢኻ ኮፍ ትብል። ኣብቲ ባይቶ ማእሲ ሓደ የምጽእ። ቆሎ፣ ዕምበባ፣ ጃሚዓ ቡን፣ እቲ ባህሊ ረእዩ። እቲ ኩሉ ይኸበካ እዩ ብቆሎ፣ ቆሎ ዓተርን ዕምበባን። በቲ ማእሲ መንጸፍ፣ ቡን በቲ እንዳ ኣይተ እከለ ቡን፣ ግብጃ እናበልካ ምሽ? እወ። እቲ ባህሊ ክቡር ባህሊ ነና። ከምኡ እዩ ኣብዚ እሞ ሕጂ ዕምበባ ቁሒምካ መልሺ ከጥምየካ እምበር ኣይጸግብን እያ። ሕጂ ወዲ ሓወቦና ኣሎ ግሩም ዝበሃል ይጭፍር ኣብቲ ባይቶ። ደንጉዮምና እንዲዮም ክላዘቡ ዘይተቐረቡ ድዮም ኮይኖም ዳስ ዘይተሰርሐ ጸኒሑ ኢና ንፈልጦ የብልናን። ኣብታ ባይቶ ኢና ዘለና። እተው ስጋብ ዝብሉኻ ኮፍ ኢልካ ትጽበ። ኣበይ ካብ ዓዲ ባሕሪ እንታይ ኢሎም ንኹዲ ሕምባሻ ኢና ጓል ክነምጽእ። እቲ ወዲ ሓወቦይ ሕጂ እንታይ ይብል? ዘይትርስዓ። ኮደ ሕምባሻ፣ ኮደ ሕምባሻ፣ ከምኡ ተቐበሉ። ኮደ ሕምባሻ፣ ኮደ ሕምባሻ፣ ኮደ ሕምባሻ፣ ኮደ ሕምባሻ። በጃኹም፣ በጃኹም፣ ተቐበሉ ጋሻ። ተቐበሉ ጋሻ። ሕጂ ጀሚሩ። ምስ በለ፣ ኣታ ሓቆም ጠሚሞም፣ ደንጒናዮም ኢሎም። ሽዑ ኮይንና ኣቲና። ግድን እያ፣ ነቐፌታ እኮ እዩ። እወ፣ እወ። ኣነ እውን ነቐፌታይ ተቐቢለ ኣለኹ። ንዕመ፣ ንዕመ እስከ ነሕጽብ፣ ነቐርብ። ዕምሪ ካብ ሰብ ድዩ ወይኒ ካብ ፈጣሪ? ካብ ሰብ ድዩ ወይኒ ካብ ፈጣሪ? ካብ ሰብ ድዩ ወይኒ ካብ ፈጣሪ? መንእሰይ እንተ ኣውለልና እንተዘኪርናዮም ሲ ምግቢ ሽሻይ ከሎ ቁሩብ ኣብቲ ስራሕ ጥራሕ ድሂምና ጸኒሕና እሞ ሃያ ብድድ ብድድ በሉ። ሕራይ። ሎማይ ሕራይ እዛ። ወዲናዮ ዕምሪ ካብ ሰብ ድዩ ወይኒ ካብ ፈጣሪ? ካብ ሰብ ድዩ ወይኒ ካብ ፈጣሪ? ካብ ሰብ ድዩ ወይኒ ካብ ፈጣሪ? መኣዲ ግበረልና። ኣሜን። ብሩኽ መዓልቲ ውዒሉ ብሩኽ ለይቲ የሕድረና። ኣሜን። ዝበደልና ይቕረ በለና፣ ስሕቶ ኣይተንክረና፣ መገዲ የማን ምርሓና። ኣሜን። ዝወለድና የዕብየልና፣ ጥዕና ሃበና። ኣሜን። ንዘለና እኽለ ማይ፣ ንዝሞቱ መንግስተ ሰማይ ኣይትኽልኣና። ኣሜን። ወብሓቁም ኣባሃልና ገዝ ተገዝ ሰማማዕና። ኣሜን። ካብ ምድሪ ሓቂ ኣብ ሰማይ ጽድቂ ይትኽልኣና። ኣሜን። በደልና ሕደገልና። ኣሜን። መገዲ የማን ምርሓና። ኣሜን። እዞም ደቀይ። ኣሜን። ብሩኽ ምሸት ይምስየና፣ ብሩኽ ኣውደ ኣመት። ኣሜን። ናብ ጥምቀቱ ሰላም የብጽሓና። ኣሜን። Thank you. ዝኸበርኩም ተኸታተልትና፣ ከም ትሪእዎ ዘለኹም፣ ሽሻይ ቀሪብና ኣለና። እዚ መዓልቲ ጥምቀት እዚ ድማ ምሳና ሓቢርኩም ተሕልፎ ክትህሉ ሰብ ሙሉእ ተስፋ ኢና። ሓቢርና ንመገብ። ቀደም በሉ፣ ናይ ሽሻይ ኣስመራ ጻዕዳ ኔቸር ዝኾነ ምግቢ ፍሬሽ ዕሩይ እዩ። ንቐደም ምሳና፣ ንቐደም ንኹልኹም ኣብ ርሑቕን ቀረባን ዘለኹም ኤርትራውያን ኩልኹም ተኸታተልቲ፣ እዛ ኩላሶ ንዓኹም ብሽመይ የቐንየልና፣ ብስም ኩልኹም ንጥዕና ግበሮ። ብልዑልና፣ ስኢልና ዝጎደሎ ክምልእ ብለዉ ህድሞና ነባሪት። ብልዑ ዝጎደሎ ክምልእ። ኣየ፣ ገራ ብልዑ ስዋ መሊኡ እዩ። ዝጎደለ የለን። ብልዑልና ንበሉ። ብላዕ ኢለ ማይ ኣብልዕኻ እንተዘይጥዒሙካ እዩ። ተመስገን። በሊዕና፣ ጥዑም፣ ጥዑም። ጽቡቕ በሊዕና፣ ዝበላዕናዮ ነብሲ ስጋ ይግበረልና። ኣሜን። ብኹምሸት የምስየና፣ ኣሜን። የቐንየልና። Thank you። ባህልና ይዓንብብ። ኣሜን። ኣሜን። የቐንየልና። ማሕበርኩም የዳብሮ። ኣሜን። ከምዚ ሕጂ ጎረሮይ ላሕቲቱ ስዮማየ ጸወታስ ኣነ የባቱ። ስዮማየ፣ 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 ስዮማየ። ኣብዚ ዓዲ ክልተ ሓሰውቲ ስዮማየ። ኣብቲ ቃላይ ሰለስተ ዓለቕቲ ስዮማየ። ከመይ ጌርና ጽሩይ ማይ ክንሰቲ? ስዮማየ፣ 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 ስዮማየ። ምዕንጅሉ ሓወይ ምዕንጅሉ ስዮማየ። ንዓግደፍ ሰበይትኻ ሓሉ ስዮማየ። ከመይ ገይረ ሰበይተይ ክሕሉ ስዮማየ። ሓደ መጽእ ሻሂ ተፍላሓሉ ስዮማየ። ሓደ መጽእ ሻሂ ተፍላሓሉ ስዮማየ። ሕልፍ ኢላ ማእሲ ተንጽፈሉ ስዮማየ። ጽንሕ ኢሎም ስርሖም ይገብሩ ስዮማየ፣ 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 ስዮማየ። ቆጽላ ሓቢጽ። ደቂ፣ ጸጊብና ዶ በሊዕና? ጸጊብና፣ ጸጊብና። ዝበላዕናሉ ሓሸው ንበለሉ እዩ። ሕራይ። ሓንቲ ኩዳ ገርና ክንዓጹ ሲ፣ ኣጆኹም ቅስቅስ ነብል ሕጂ። ጽብቕቲ፣ ጽብቕቲ። ኣነ ዝምነ ንዓመታ እዚኣ እዋ፣ ከምዛ ቅነ። ከምዛ ቅነ፣ ኣነ ዝምነ ንዓመታ እዚኣ እዋ፣ ከምዛ ቅነ። ኣነ ዝምነ ንዓመታ እዚኣ እዋ፣ ከምዛ ቅነ። ኣነ ዝምነ ንዓመታ እዚኣ እዋ፣ ከምዛ ቅነ። ኣይትዓፉ እንዶ ክለውስ እየ፣ ኣይትዓላይ ዝሓዋውስ። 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 ኩሉ ግዜ ይሕጎስ እሞ፣ ሎምኒ ኣይኮም ሎምኒ። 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 ንስንፍ ከላ ሲለይ ዝሕዘላ። ንስንፍ ከላ ታሕሲለይ ዝሕዘላ ታሕሲለይ። ንስንፍ ከላ ሲለይ ዝሕብላ ታሕሲለይ። ንስንፍ ከላ ታሕሲለይ ዝሕብላ ታሕሲለይ። ሞትሞ ንተሓዋወስ ዘመን ክምልስ። ጻወትሞ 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 ንተሓዋወስ ዘመን ክምልስ። ሳኾለሌ፣ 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 ካብ ዝዕለት። ኣነ ምሳኾለሌ፣ ሳኾለሌ፣ ኣነ ምሳኾለሌ፣ ክሳብ ዝዕለት። ሳኾለሌ፣ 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 ኣንቲ ሳኾለሌ፣ ሳኾለሌ፣ ኣነ ሳኾለሌ፣ ሳኾለሌ። ሻዋዓለይ፣ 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 ሻዋዓለይ። ሳኾለሌ፣ ሳኾለሌ፣ ኣነ ሳኾለሌ፣ ኣነ ሳኾለሌ፣ ክሳብ ዝዕለት። ኣባኻ፣ ኣጆኻ፣ ይቕጽል፣ ብላዮ። ሳኾለሌ፣ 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 ክሳብ ዝዕለት። ሻብ፣ ሻብ። ላለ፣ ላለ፣ ላለይ፣ ላለ፣ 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 ላለይ፣ ቤት ፀብሒ ፅራይ ዝሓለፈ፣ ቤት ፀብሒ ፅራይ ዝሓለፈ፣ ኩሉ ምሉ የለን ዝተረፈ፣ ወይ ክሓይሽ ኣባኹም ዝዓረፈ። ናነ፣ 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 ኣይ፣ ጻወትና እሞ ብግዜና፣ ኣይ፣ ጻወትና እሞ ብግዜና። ጸወታ ደሓይሽን ካብ ዘመና፣ ኣይ፣ ላኽተበቒልኩም ይበለና። ላለ፣ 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 ናነ። እቲ ጋመይ ኩሕሎ ከሸወተዶ ሸላሓሉ። ኣቲ ጋመይ ኩሕሎ ከሸወተዶ ሸላሓሉ። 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 ዘይከምዛታ ኣይደለይ ከምዛይ። ዘይከምዛታ ኣይደለይ ከምዛይ። ኣሰይ ዛፋ ንሰይ ወልዐ። ዛፋ ንሰይ። ዝኸበርኩም ተኸታተልትና፣ መደብና ከም ትርእይዎ ዘለኹም ኣዝዩ ምቁርን ውዕውዕን እዩ ዘሎ። መቸም ኣብ ዘለኹም ኮንኩም እስክሽም ትብሉ ከም ዘለኹም ርግጸኛ እየ። ንበር፣ ንበር መሲ። ሕውስ ሕውስ እዩ፣ ክንዲ ብዙሕ ረእይዎ። እዋይ። ንዓኹም ሕጉስ ዘይገበርና የለን። እዋ። ግን እዛ ቁሩብ ቁራበናሲ ክንዲ ጽቡቕ ረእይዎ። ኔክስት ታይም ኣብ ካልእ ግዜ ከነኽሕሰኩም ግበረልና። ኣብዚ ዘለና ጥዕናን ሂቡ ሰናይ ዓመት ግበረልና። Thank you very much. ሓራይ ዝኸበርኩም ተኸታተልትና፣ ከምዚ ክትርእይዎ ዝጸናሕኩም፣ ነጋሽና፣ በርሀ ጊለ መሸሽ ኣዚና ኢና ነመስግነካ። ከምኡ እውን፣ ክቡራት ዕዱማት፣ ኩላትኩም ብሓበራ ስለቲ ዝገበርኩምልና ግዜኹም ወፊኹም ናብ ስቴና መጺኹም ባህልና ንምልላይ፣ ከምኡ እውን ባህልና ንምውራስ ኣብ ስቴና ተራኺብኩም ኩሉ ዋኒንኩም ገዲፍኩም ስለ ዝመጻኹም ብሽም ህድሞና ነባሪት ከመስግነኩም ፈቱ። እዚ ዘለናዮ ቅንያት ድማ ቅንያት መርዓታት እዩ፣ ከምኡ እውን ቅንያት ጥምቀት እዩ። ርሑስ በዓል ጥምቀት ክኾነልኩም እናተመነና ኣብ ዘለኹሞ ሰላምን ጥዕናን ንምነየልኩም። ሰላም። ኣይትዓፉ እንዶ ክሎም ሙሴ፣ ኣይትዓላይ ዝሓዋው። ኣይትዓፉ እንዶ ክሎም ሙሴ፣ ኣይትዓላይ ዝሓዋው። ኣይትዓፉ እንዶ ክሎም ሙሴ፣ ኣይትዓላይ ዝሓዋው።